ኦኬ፣ ኣብ ላይን ዘለኻ መን ክብል? መብራህቱ። መብራህቱ ሕማመ እየ ከውፅእ ጸኒሐ ናይ ቀደም ሙዚቃ። ደሓን ጽቡቅ ጌርካ፣ ንኹላህና ደይ ትዝታ እዩ። ወ፣ ወ። ኦኬ፣ መብራህቱ ከመይ ኣለኻ? ኦኬ፣ ጽቡቅ። ንኹልኹም ሰላምታ። ናተይ እኳ ንእሽቶ እያ፣ ብዛዕባ ናይቲ ጅግና ስዉእ ኪዳነ ዓንዲ መስቀል እያ። ብኣካል ኣይተጋጠምናን፣ ግዳ ንዕኡ ብዝያዳ ከምቲ ኩሉ ኣብ ከበሳ ብሕልፊ ንኪዳነ ዓንዲ መስቀል ዘይፈልጥ ኣይነበረን። ናተይ ኣፍልጦ ኣብ ሳሕል ከለኹ ብመደብ ንሱ ብናይ መሪሕነት ትብል ሓንቲ ኮርስ ነይራ፣ ሓደ ካብኣቶም እዩ ነይሩ። እቲ ዘገርም ኣብ ግዜ ናቶም መመረቕታ ካብ ላዕለዋይ መሪሕነት ወተሃደራዊ ቤት ጽሕፈት ሕሰን ከሊፋ ተወኪልና ኣብኡ ስለ ዝመጸ፣ ኣብቲ ግዜ ናይ ምረቓ ናይ ብዙሕ ናይ ምዝራብ ምልዛብ ነይሩ። ኣብቲ ግዜ ኪዳነ ዓንዲ መስቀል ንሕሰን ከሊፋ ብርቱዕ ሕቶ፣ ከምኡ ኸዓ ፖለቲካዊ ትንተናን ምስ ኣስምዖ፣ ሕጂ ሕሰን ከሊፋ ይፈልጦን ነይሩ። ድሕሪ ክንደይ ምዕዛብ መሊሱ፣ "ዋ፣ ንስኻ ከመይ ኢልካ ኢኻ ኣብዚ መጺኻ? መን ኢኻ?" ኢሉ ምስ ሓተቶ ዝነበረ፣ "እሞ ንዓኻ ደኣ እንታይ የድሊ እዚ? ንርእስኻ መምህር እንዲኻ? ንዓኻ ዘድልስ ኣይነበረን። እንድዒ ስለምንታይ ከም ዝጸለኹ ከማን ኣይተረድኣንን" ከም ዝበሎ ዝከረኒ ኣነ ኣብኡ ከለና። እሞ እቲ ሕጂ እቲ ናቱስ ተፈላጥነትሲ ካልእ ነገር እዩ። ብወተሃደር ይኹን ዋላ ብፖለቲካ እቲ ኩነታት ጥራይ ኣብቲ ጥቕምና ኣይተዋዕለን፣ ዕድለታና ኣይኮናን ማለት እምበር እዩ። Yeah. Thank you. All right, thank you መብራህቶም። All right, 88.1 ድምፂ ኤሪትራ፣ እዛ ዝሰማዕኩማ ሮኮ ግራናዳ፣ ማሪና ማሪና፣ Ti voglio più presto sposare ትብል መዘክርታ ናይቶም ዝጸዋዕክዎም ሰባት እያ። ዮሃንስ ጸጋይ ኣይዘከርክዎን እምበር፣ ዮሃንስ እውን ኣዝማሪኖ እዩ። ምናልባት፣ ስኒትና.com ሰምዓ ነይሩ እንተኾይኑ። ብሓፈሽኡ ዘረባ ኣምጽኦ እንድዩ፣ ተስፋልደት፣ ኮለል ኢልና እንደገና ኸኣ ንስኻ ኣብ ቤት ማእሰርቲ ኣሲርካ ከም ነበርካ ኸኣ ተንቢህካ ሕጂ። ብመጀመርያ እቲ ምሕደራ ናይ ሓርነት ከመይ ረኺብካዮ? ከመይ ነይሩ? ንስኻ ኸ ከእስረካ ዝኸኣለ ምኽንያት እንታይ እዩ? ኦኬ፣ ናዝ፣ if you don't mind፣ ሕጂ ናይ ኪዳነ ዓንደ መስቀል ቁሩብ ሓበሬታ ካብ ኣዘከርኩምና፣ እቲ ብደይ መደብ እንድዩ ዝኹታይ። ቁሩብ ዶ ክሳዕ ክገብር ናይ ኪዳነ? Go ahead. ዘከረኒ ነገር ኣሎ። እወ። ክልተ ነገር ክዝክር እየ ናይ ኪዳነ ንግዚኡ፣ ካብቲ ብዙሕ ማለት እዩ። ሓደ፣ for the record፣ ኦም ሓጀር ነጻ ክትወጽእ ከላ፣ ኪዳነ ዓንደ መስቀል እዩ ነታ ውግእ መሪሕዋ ማለት እዩ። ሓደ ተጋዳላይ ከይተሰውአ፣ 243 ናይ ኢትዮጵያ ወታደራት ተማሪኾም ኣብ ኦም ሓጀር። እዚ ዘይተነግረሉ ነገር እዩ ሓደ። ቅድሚኡ ኣብ 74 ኣብቲ ውግእ ሕድሕድ መሪሩሉ ዝነበረ ግዜ ናይ ወከዛገር ማለት እዩ። እንታይ ዝብል ሩመርስ ነይሩ? ንስዒድ ሳልሕ እቲ ሓያል ጎኑ ንምንዋር፣ ኣስላማይ እዩ፣ ኣዴታትኩም ኣብቲ፣ ከምቲ ኣዴታትና ኣብ ትሕቲ ዓርኮብኮባይ ድመታ ተቐትላ፣ ኣዴታትኩም እውን ከምዚ ዝኾና ድብል፣ መሪር ዝኾነ፣ ፕሮፓጋንዳ ናይ ኣስላምን ክርስትያንን ዝዓይነቱ ተላዒሉ ነይሩ። ስለዚ ስዒድ ሳልሕ ከኣ ደይበሎ ከሎ፣ ስዒድ ሳልሕሲ ከምዚ ኢሉ ተዛሪቡ ድብል፣ ከምዛ 03 ትበሃል ናይ ሻዕብያ፣ ከምኣ ተወሊዓ ማለት እዩ። ሕጂ እቲ ንሕስያ ደይብሉ ኪዳነ ዓንደ መስቀል ንስዒድ ሳልሕ ከምዚ ኢልካ ኢሉ ሓቲትዎ ብሓጺሩ። ሕጂ ኦልሞስት ስዒድ ሳልሕ ከኣኒ ክነብዕ ደልዩ። ኣነሲ ንስኻ ከምኡ ትኣምን ዲኹም ኢልካ ኢልዎ። ኣነሲ ንባዕለይ ወዲ ከበሳ እንድየ። ኣነሲ ከመይ ገረ፣ ሕጂ እዚኣቶም ንህዝቢ ኤርትራ በስላማይን ብክስታናይን ፈላልዮሞሲ፣ ንሕይወትኒ ንዓርኮብኮባይን ከኣኒ ከበሳን ባርካን ኢሎም ክፈላልይዎ ደልዩ ኣለዉ እሞኒ፣ እስኻ እንድሕሪ ነዚ ደይ ተቐቢልካዮ ደኣ እሞ፣ እዞም ሓደስቲ ከኣ እንታይ ክብሉ እዮም ኢሉ መሊሱሉ። በዚኣ ንዓ ኪዳነ ዓንደ መስቀል ዓጊቡ ማለት እየ። ስለዚ ኪዳነ ዓንደ መስቀል ንዝኣመነሉ ደው ኢሉ ድማጎት፣ ኣብ ኲናት ልሉይ፣ ኣብ ፈዳኢን ልሉይ፣ ክሳብ እውን ኣብ ሃገራዊ ጉባኤ ከይተረፈ እውን ናይ ኣሜሪካን ወተርጌት እዩ እዚ ኣደማምጻ ዝብል ነቲ ትሪክ ዝግበር ዝነበረ ብመዓልቲ ሆቴል ይብድሆ ነይሩ ማለት እዩ። ስለዚ ኪዳነ ዓንደ መስቀል መዘና ዘይብሉ ትብዓት ዝዓጠቐ ሰብኣይ እዩ ነይሩ ምባል እዩ ብሓጺሩ። Thank you. ኦኬ። ግርም፣ ናይ ኪዳነ ዓለ መስቀል ብዙሓት ታሪኽ ትትርኹ ኣለኹም። ሕጂ ግን፣ ካባኻ ክፈልጦ ዝደሊ ዘለኹ፣ እቲ ኣሚንካሉ፣ ብንእስነትካ ዝተቓለስካሉ ስጋዕ ጀብሃ ፋሕ ትብል ማለት እዩ። እቲ ምሕደራ ከመይ ረኺብካ? ኣብ መንጎ ኸኣ እስኻ እውን ተኣሲርካ ነርካ። ስለዚ መእሰሪኻ ምኽንያት እንታይ እዩ? መእሰሪየይ ምኽንያት ኣክቹዋሊ ቅድም፣ ኣብ እቲ ናይ ፋሉል መድረኽ እንድዩ፣ ተወጊኤ ንሱዳን ኣትየ ነይረ። ዳሕራይ እቲ ቅድሚኡ እውን፣ ካብቲ መውጋእ ንላዕሊ እውን ኣብ ከባቢ ካርነሽ ዝኾነ እውን ሽኮራይ ባህታ ዝበሃል ነይሩ ጅግና ስዉእ። ንሱ ክቕተል ከሎ እውን ኣብ ሻዕብያ እውን ሰለስተ መዓልቲ እውን ተኣሲረ ነይረ ማለት እዩ። ብዙሕ ማህረምቲ ነይሩኒ፣ ተሃሪመ ነይረ። መን ክቕተል ከሎ? ሽኮራይ ባህታ ዝበሃል ጅግና ቅድሚ ሕጂ ምስ ኣንቶንዮ ተስፋይ ኢንተርቪው ገይረ ነይረ ብዛዕባኡ። እወ። እወ፣ ሕጂ ኣብ ትሕቲ ዓብደላ ኣደምን እስቲፋኖስ ብሩኖ ዝበሃል ኣብ ትሕቲ ኣብዚ፣ እዚ ሕጂ ለንቀነ ድመተን ኮላይ እዚ፣ ሙሳ ራብዓ ዘለዎም። ብሓጺሩ ኣብ ዛግር ተኣሲረ ነይረ ማለት እዩ። ኣብኡ እውን ዝኾነ ኮይኑ እታ መልሓሰይ እንተ ደኣ ሕማቕ ሪኣ፣ ስም ስለ ዘይትብል ዝያዳ ኣባትር ወሪድኒ ነይሩ፣ ተሃሪመ፣ ተሃሪመ፣ ተሃሪመ ነይረ ማለት ብሓጺሩ። ዝኾነ፣ እንታይ ክመጽእ እቲ ካብ ከሰላ ውጉእ ክንሰይ ክምለስ ከለኹ ኣብ ገርገር ኣባል ናይ 107 901 ዝብል ጽሑፋት ስለ ዝተረኽበ እዚ ደኣ ፋሉል ኢሎም ኣሲሮምኒ ማለት እዩ። ሽመይ ግን ኣብ ውሽጣዊ መጽሔት ተገሊጹ ስለ ዝነበረ እሞ ፋሉል እንድሕር ኮይነ ደኣ ካብዛ ገዛ ክገብር ናባኹም መጽየ ኢለዮም። ብድሕሪኡ እቲ ሽመይ ኣብቲ ውሽጣዊ መጽሔት ምስ ተረኽበ፣ ፈንዮምኒ ማለት እዩ። ኦኬ። ነጻ ኮይነ፣ ብድሕሪኡ ግን ኣብቲ ናይ መሳርሒ ጥራይ ቢልካ፣ ውግኣት ነይርና፣ ሓያሎ ውግኣትኒ፣ ሓያሎ ከዓ ሓደስትን ተጋደልቲ ነይርና። ናይ ሬድዮ ኦፐሬተር ኮርስ ወሲደ። ኣብቲ ናይ ሬድዮ ኦፐሬተር ኮርስ ሕጂ፣ ዋል፣ ቀዳማይ እየ እንተዘይበልኩ፣ ካብቶም ዝለዓለ ነጥቢ ብምቕባልኒ ብምሕላፍኒ፣ ዝመለኽኩ ነይረ ማለት እዩ። ዳሕራይ እውን ዓረብ እውን፣ ጽሑፍን ኣንብብ ስለ ዝኾንኩ፣ ዝያዳ ክሳይ ነይርኒ። ሕጂ እቲ መምህርና ኣቦ ኣብርሃ፣ ስዉእ ኣብርሃ ገብራት፣ እዞም ሕጂ ዝመሃርክዎም ብፍላይ ዝለዓለ ፍልጠት ዝቐሰሙ፣ እቲአን ሓደሽቲ ረድዮ ከዓ እንተን ራካል ዝበሃላ ናይ ራሽያን፣ እተን GRC-9 ዝበሃላ ዝኾነ ወይ ናይ ራሽያን፣ ናይ ኢትዮጵያ፣ ናይ ኣሜሪካን ንኹለን ክጠሽም ስለ ዘበልናየን፣ እቲ ሓላፊ ናይ ክፍሊ ረድዮ ዝነበረ 75 ንሱርያ ከይዱ ኮርስ ወሲዱ ነይሩ። ግን ኢሚድየትሊ ስለ ዘይተጠቕመሉ ነቲ ትምህርቲ፣ ሉዝ ገርዎ። እቲ እንድሕር ተጠቒምካሉ ሉዝ ገብሮ ማለት እዩ። ሕጂ ኣመሓዳሪ ናይ ክፍሊ ረድዮ ገረሞ ማለት እዩ። ያራይ። ሕጂ እቲ መምህርና ዶክተር ጠንቂ፣ እቲ መምህር ሕጂ እዚ ኣይሕልፍ ኣይቅበል ስለ ዝኾነ ናይ ክፍሊ ረድዮ ሓላፊ ክኸውን ኣይክእልን እዩ ኢሉ። ኦኬ። ናብ ፈጻሚ ሽማግለ ጸብጻብ ኣሕሊፉ ማለት እዩ። ሕጂ፣ በጋ ስዉእ መልኣከ እንታይ ይብል ማለት እዩ? ካብቶም ናይ ትምህርቲ ደረጃ ድሓን ዘለዎም፣ ምስጢር ውድብ ክዕቅቡ ዝኽእሉ፣ ገዳይም ዝኾኑ እንድሕር ኣልዮም ኮይኖም፣ ዋይ ኖት ዘይኮንሉ ምኽንያት የለን ዝብል ሓሳብ ምስ ገበረ፣ I was the top candidate ኣብቲ ምምሕዳር ንክኸውን ማለት እዩ። ኦኬ። ሕጂ ወዲ ዓንተር እውን ሰምዓና እንተልዩ ኮይኑ፣ ኣነ ውግኤ ታረቀ ገብረትንሳኤ እውን እዚ ወዲ ዓንተር ዝዝክሮ ብጻዩ ምስኡ ዝነበረ፣ ውግእ እዩ። መውጋእቱ ናቱ፣ ካብ ናተይ ኣጸቢቑ ዝኸፍአ እዩ ነይሩ። እዚ ጠራጊቶ እግሩ ናይ ተበቲኹ፣ ምንጋግኡ እውን ተሰይሩ ነይሩ ማለት እዩ። ግን ንፉዕ ነይሩ። ሕጂ፣ ክንምረቕ ሓንቲ መዓልቲ ምስ ተረፈትና፣ ድሮ 1 መስከረም ማለት እዩ፣ ንዓይ ሓደገኛ ምንቅስቃስን ምትእስሳርን ይገብር ብዝብል ፍርሒ ማለት እዩ፣ ፍርሒ ናይቲ ኣመሓዳሪ ናይ ክፍሊ ረድዮ ዝነበረ፣ ንታረቀ መራኺ፣ ንታረቀ ገብረትንሳኤ ከዓኒ ካልኣይ፣ ሳልሳይ ኣብ ፊላደልፊያ ኣብ ዝቕርብ ዓመታት መይቱ፣ ወዲ ሓይለኣብ፣ እሱ እውን 107 በጠሎን ዝነበረ እዩ። እሱ እውን ፍርቂ ጎኑ ብኣርበጂ ኣብ ባረንቱ ኣብ ዱታ ነዲዱ ክንሱ፣ እታ ሓንቲ ኢዱ እውን ተሰይራ ነይራ። ሕጂ ኢዱ ሃሪሙ ከይከውን ባዕሉ እዩ ዝብል ጥርጠራ ክሲ ኣቕሪቦም፣ ዘይተኣሳሰር ውንጅልና መታን ካብታ ኮርስ ንኽንወጽእ ኣብቲ ናይ ምምራቕ ጉዳይ ኣቢልና። ዳሕራይ ግን እንታይ ነይሩ እቲ ንዕኡ ዘእሰረ ንጠንቂ መን ነይሩ? እድሪስ ዓሊ ዝበሃል ኣሎ። ክሳብ ሕጂ ናይዞም የሚን ዝበሃሉ፣ ነዞም ናይ ገለ ክፍልታት ናይ ጅሃድ ክሳብ ሕጂ ብህይወት ኣሎ። ንሱ፣ ብዙሕ፣ ማለትሲ ኣብ ዘይከውን ኩነታት ሕራይ በሃላይ ኣይኮንኩን። ኣነ ጠባየይ፣ ትፈልጣ ኢኻ ጠባየይ። ንሱ እዩ ሓሲለይ ብሓጺሩ። እዚ ሰብዚ ሰላም ኣብ ጥቓኻ እንድሕር ጌርካዮ ሰላም ኣይበካን እዩ። ሓደገኛ እዩ ኢልዎ ማለት እዩ። ብኡ ተኣሲረ። ኣብ መጨረሽታ፣ ሳላሓዲን ከኣኒ ነቲ ኬዝ፣ ትሕዝቶ ክረኽበሉ ኣይከኣለን። ካብቲ መደብ ተፈናቒልና። ኣብ መጨረሻ ሽዑ እምበኣረይ ሳላሓዲን እንታይ ይብል ኣሎ? ኣነ መእሰሪኹም ምኽንያት፣ ጭብጢ ስለ ዘይረኸብኩሉ ነናብ መደብኩም ትኸዱ ዝብል መዘረባ መጺኡ ማለት እዩ። እዚ ሕጂ እቲ ቅድሚ ሕጂ እውን ሳላሓዲን እንታይ እዩ? ወዲ ሰብ እንድሕር ዝገበረሉ ኮይኑ ታሪኽ ኣይምሕርን እዩ ብዘይ ቀልዓለም። ግን፣ ጽቡቕ ዝገበረ ሰብ ብጽቡቕ ክትዝክሮ፣ ሕማቕ ዝገበረ ከኣ ብዘይ ንሕስያ እውን፣ ክትገጥሞ ጽቡቕ ስለ ዝኾነ፣ እቲ ሳላሓዲን ከም ሓላፊ ናይታ እስትኽባራት፣ ወተሃደራዊ ጸጥታ ትበሃል፣ መእሰሪኹም ምኽንያት ጭብጢ ስለ ዘይረኸብኩሉ፣ ናብ ሓይልታት ክትምደቡ ኢኹም ኢሉና ማለት እዩ። ተወልደ ሓይለኣብ ሕራይ ኢሉ ተማእዚዙ። ኣነን ታረቀን ከኣ ንሕና እኮ ኣብ ዘለኹም ግዜ ትምድቡና፣ እንተደሊኹም ኣብ ሓይልታት፣ እንተደሊኹም ኣብ ክፍልታት ትምድቡና ኣይኮናን። ስለዚ ንሕና ስለምንታይ ተኣሲርና? እንታይ መእሰሪና ዝብል ሕቶ ምስ መጸ፣ እቲ ኩነታት ሳላሓዲን ገሊጹልና። በጋ ብመሰረት ሕጊ፣ ወተሃደራዊ ሕጊ ናይ ጀብሃ፣ ንሓደ ተጋዳላይ ዘለዎ ጽቡቕ ሽም ኣነዊርካ ብዘይ ጭብጢ ምስ ትኸሶ እሞ ነጻ ምስ ዝኸውን፣ እቲ ክሲ ናብ ርእሲኡ ይምለስ። ሓላፍነት ናይቲ ክሲ ንሱ ይወስዶ ዝብል ሕጊ ኣሎ ነይሩ። ስለዚ ኣነ ዓሊ ዓሊ እንድሕሪ ኮይነ ከሳስየይ እሞ ነጻ ካብ በልካኒ፣ ናይቲ ጉዳይ ሓላፍነት ዓሊ ዓሊ ክወስድ ኣለዎ ዝብል፣ መርገጽ ወሲደ ማለት እዩ። ብኡ ዝኣክል እቲ መዓስከር ፎርቶ እውን ተናዊጹ። በዚ ኣጋጣሚ ናይ ፈጻሚ ሽማግለ ኣኼባ ኣብ ፎርቶ ናይ 1 መስከረም መብዓል እንኮላይ ተኻይዱ። እቲ ጽቡቕ ነገር፣ ነቲ ጽቡቕ ዝገበርካ ክዝክሮ፣ ኣብ ታሪኽ ከኣኒ በዓል ጽቡቕ እውን ክልለ ስለ ዝግባእ፣ ኣብ ቅድሚ ዓብደላ ድሪስኒ ኣሕመድ ናስርን ፈጻሚ ሽማግለን ብህይወት ሃልዩ እንተኾይኑ፣ ስራጅ ሙሳ ዓብዱ ዝበሃል ብወዲ ሙሴ ዝፍለጥ ዝነበረ፣ ነቲ ዘእሰረና ሰብ ኣብ ቅድሚኦም ብቡኛ ኣውዲቕዎ፣ ሃሪምዎ። ንስኻ ውጉኣት ንጹሃት ተጋደልቲ ተእስር፣ ኣበይ ዲኻ ዝነበርካ ፈሽኳል ኢኻ ኢልዎ ማለት እዩ። እወ። ሕጂ ነቲ ናህና ናይ ምእሳር ኩነታት ፈጻሚ ሽማግለ እውን ፈሊጣ ማለት እዩ። ደን፣ ኦኬ፣ ሕጂ፣ ብዝኾነ ኣቦይ ኣብርሃ እውን እቲ መምህርና እውን እዞም ደቀይ እንድሕር ዘይተኣሲሮም፣ እንድሕር ዘይተፈቲሖም፣ ኣነ ነዚ ውድብ ክገድፎ እየ ኢሉ ናይ 66 ተጋዳላይ ኣቦይ ኣብርሃ ከዓ ዘበነ ክፍልታት ሒዙ ዝነበረ እዩ። ናብ በዓል ወዲ ሓሰብ ከይዱ እቲ ነገር ዋዕዋዕ ኮይኑ ማለት እዩ። ብዝኾነ ንሕና፣ ኣነ ታረቀ እንታይ እዩ ዝበልና፣ ታረቀ ኣጋጣሚ ምስቲ ማህረምቱ ዓሶ መጽያ፣ ሒማቶ ማለት እዩ። ርእሱ ተተንኪፉ ሞራሉ። ሕጂ፣ ኣበይ ኣሸጊርለይ ሕጂ መስለካ፣ ወዲ ባሻይ ንዓና ኣይተስእ ካላሽን ካልዕሎ እዩ፣ ኣብ ቤት ማእሰርቲ ከም ዘለና ረሲዕዎ ማለት እዩ። ካላሽን ካልዕሎ እሞ ንዓብደላ እድሪስ ቀቲልናዮ ናብ ኢትዮጵያ ኢድና ንሃብ ኢሉኒ። ሕጂ እዚ ምስ ኮነ፣ ሓቂ ሓይሽ ፖሲብል ኣነ ከምቲ ዝግምቶ፣ ጴጥሮስ ተኽሉ ኣብ ካናዳ ኣሎ ሕጂ። እወ። ኢድ ኣብ ነይርዎ። ቶሮንቶ ኣሎ። እወ፣ ኢድ ነይርዎ ዝብል ግምት ኣለኒ። ብዝኾነ ግን ታረቀ ናብ ሃዋሻይ ናብ ሕክምና ሰዲዶሞ ከም ዝተጸለለ ገይሮም ማለት እዩ። ብእገሩ ንሱዳን ከም ዝኣቱ ገይሮሞ ማለት እዩ። ኣነ ንበይነይ ተሪፈ፣ ሳላሓዲን ነጻ ኢሉኒ ከሎ ግን የማነ ገብረ ዝበሃል ነይሩ፣ ሓደ ወዲ ከረን እዩ። ክፍቶ ደልዩ ንዓብደላ እድሪስ ክትቀትሎ ደሊኻ ኢሉ ከኣኒ፣ እሱ ከኣኒ፣ ቅጥቅጥኒ ሓጺሩ። ሕጂ ኣብ ቅድሚኡ ከዓ ክረክበኩም፣ እቲ ንሕና ዝተኣሰርናሉ ግዜ ከኣኒ ንሕና ብያዩ ፋሉል ተባሂልና ኢና ንእሰር ዘለና። እዞም የሚን ዝበሃሉ ከኣኒ ሽዑ ከዓ ክእሰሩ ጀሚሮም ማለት እዩ። ሕጂ ዑስማን ሳልሕ፣ ዝኾነ ኮይኑ መይቱ እዩ፣ ሞት ኣይክሰስን እዩ። ብዝኾነ ግን እሱ ከኣኒ ታርባዕ ኣኺላ ከኣኒ የእስር ነይሩ። ምእሳር ኣኺላ፣ ኦ፣ ዑስማን ሳልሕ፣ እሳ ከዓ ኣሲርካ ተልክዎ፣ ኣምሽ ያ ፋሉል ኢሉኒ። ሕጂ ኣብቲ ቤት ማእሰርቲ ከለና ተቓሊሰ ሓፍ ኣቢለ ኣብቲ ጨዓ ኣብቲ እሾኽ ምስ ኣውደቅክዎ ናይቶም ፋሉልኒ ናይቶም የሚንኒ፣ ሓጹር በበይንና ገሮምና ማለት እዩ። Oh my God. ክንዲ ሽግርና ብሓንሳብ ንፈትሕ፣ ክልቴና እሱራት ክንስና ነንሕድና ክንጻረፍ ንውዕል ነርና እብለኩም ማለት እዩ ነቲ ጉዳይ። ኣብ ርእሲኡ በዓል ተወልደን በዓል እዚ ወልዱን መጺኦምና ማለት እዩ። ምስ ናህና ሳይድ ነይሮም። ሕጂ ኤንወይ፣ ንሳልሓዲን እሞ ታረቂ ምስ ከደ ነጻ ኢኻ፣ ሕጂ ግን እንተደሊኻ ኢልኒ ኣብዚ ናይ ሓይልታት ወይ ናይ በጠሎኒ ጸጥታ ኮርስ ክትወስድ ኢኻ እሞ ተድልየና ኢኻ ኢልኒ። ኣነ ከዓኒ ኣይደልየኩም እየ፣ ንተጋደልቲ ድየ ክዕስበሎም ወይስ ንጸላኢ ክስሊ ኢለዮ ማለት እዩ። ዘይቀልዓሎም። ኣብ መጨረሽታ፣ ጥርዚ ሃበኒ፣ ሃዲመ ይከይድኒ፣ ክሳዕ ሕጂ ኣሚነ ተጋዲለ። ሕጂ ግን እንተ ደኣ ኣነ ዝኸሰሰኒ ኣካል፣ ኣብ ሕጊ ዘይቀርብ ኮይኑ እሞ ነጻ ተባሂልካ ነጻ ኣይኮነን። ስለዚ ኣነ ብድሌተይ ዝተሰለፍኩ ደኣ እምበር፣ ገፊፍኩም ስለ ዘየምጻኹምኒ ናይ ጥርዝያ ወረቐት ሃቡኒ ሃዲመ ይከይድኒ ኢለዮ ንሳልሓዲን ማለት እዩ። ሕጂ ሳልሓዲን ኢሉኒ፣ ወል፣ ንቃልሲ ምዃኑ ክትፈልጦ ኣለካ። እዚ ብጻይ ዓብደላ እድሪስ ናብ ሰብ ብርጌድ 72 ንምክትታሉ ከጥዕመና፣ ናብ ብርጌድ 72 ናብ ዘርኡ ብኢዱ መድብዎ ስለ ዝበለና፣ ናብኡ ክትከይድ ኢኻ ኢሉኒ። ብዝኾነ፣ ኣነ ናብ ብርጌድ 72 ተመዲበ። ኣብ ብርጌድ 72 ከይደ እውን ኣብቲ ምምሕዳር፣ ከይደ፣ ንተስፋይ ተኽለ እዩ መራሕ ብርጌድ ነይሩ። ናይ ጠርዝያ ወረቐት ሃበኒ ኢለዮ። ከይፈተኹስ ኣይጋደልኒ። እዛ ሕጂ ተሓጒሰ እየ ዝዋጋእን ዝውጋእን ነይረ። ሕጂ ግን፣ ሓሚመ ከለኹ ኣይዋጋእን ኢለዮም። እዚ ኣብ ምንታይ ዓመተ ምህረት ኢና ንዛረብ ዘለና ሕጂ? ሕጂ 78፣ ኣብ መወዳእታ ማለት እዩ። ኦራይት። ሕጂ እዚ ምስ ኮነ፣ ዑስማን መሓመድ ሆፕፉሊ ይሰምዓና ይህሉ ወይ ሎሚ ወይ ጽባሕ፣ ምክትል ናይ ተስፋይ ተኽለ ነይሩ መራሕ ብርጌድ። ዑስማን መሓመድ ከኣኒ ኣብ ባረንቱ ምሳይ ስለ ዝነበረ ኣብ ከበሳ ኩሉ ስለ ንፋለጥ፣ ሞራል ክበኒ ፈቲኑ ማለት እዩ። ስዉእ ኣሕመድ ዒሳ እውን፣ ናይ 107 በጠለን ናሕና ካድር ዝነበረ እዩ። ተስፋይ ንኣምን እውን ኣብዚ ቀረባ ግዜ ኣብ ስዊዘርላንድ መይቱ። እሱ እውን ኣብ ቀዳመይቲ ክፍሊ ኣብ ዘመነ 60 ዝነበረ ተጋዳላይ ናይ ቀደም እዩ፣ ገዲም እዩ። መራሕ ቀዳመይቲ በጠለን ነይሩ ናይታ ብርጌድ 70፣ ናይታ ብርጌድና ማለት እዩ። እንታይ ኢሉኒ ዘይርስዓኒ፣ ሃገራዊ ደሞክራሲያዊ ቃልሲ ሲ እግሪ እግሩ እንዳኸድካ ኢኻ ተዕርዮ እምበር፣ ካብኡ እንድሕር ሃዲምካስ መሊሹ እንዳወዘለ እንዳሳዕረረ እዩ ዝኸይድ እሞ፣ ንሕና ኣብ 67፣ 66 ዘሕለፍናዮ ጸገማት ኣብ ዘመነ ክፍልታት እሞ ኣብቲ ናይ ዲናይ ዘመን እንተ ትነግረካስ እንታይ ምበልካ ኢሉኒ ማለት እዩ። ሓቁ። በል ሓቅኻ እዚኣ ሲ ምግዳል እያ ፈውሳ ኢለ ክጋደል ወሲነ ማለት እዩ። ደሓር ዑስማን መሓመድ ባዕሉ፣ ሒዙኒ ከይዱ፣ ጅግና፣ ንሱ እውን ኣብ ክንዲ ናቲ መራሕ በጠሎኒ ዘረክበኒ ናብታ ዝተመደብኳ ቦታ ዲቡ ዝገበርክዎን ዘይገበርክዎን መንፈዓት ገሊጹ፣ ሞራል ክበኒ ኢሉ ማለት እዩ ብሓጺሩ። ናብ ሰልፊት በጠሎኒ ናይ ዘርኡ ኢዱ። ስቲል ግን ኣብታ ናይ ዓብደላ እድሪስ ክስታይ መዋጥር ማለት እዩ። ተረዲኻኒ? ንሓለዋ ክጥዕምሲ ኣብ ትሕቲ ዘርኡ ኢዱ ይኹን ተባሂሉ ማለት እዩ። ምኽንያቱ ዘርኡ ኢዱ ዝኣምኖ ነይሩ ናይ ዓብደላ እድሪስ መሰንጀር ነይሩ ማለት እዩ። ሓሳዊ። ብኸምዚ ሽዕኡ ኣብ ብርጌድ 72 ተመዲበ ከይደ እብለካ ማለት እዩ። ናይ ብሓቂ ፋሉል ነርካ ዲኻ? እቲ መጀመርያ ክሕዙኻ ከለዉ፣ ፋሉል እንታይ እያ? ሕጂ እዚ ገመካ፣ እቲ ተጋዳላይ ብስምዒት ኩሉ ነቲ ገስጋሲ እዩ ዝብል ትሕዝቱ ከይፈለጥካ ከለኻ ስምረት እንድዩ ዘረባ። ብዛዕባ ስምረት እዚ፣ ፈጻሚ ኣካል ኣማራጺ ትግበር ኣሎ። ብፍላይ ብደረጃ ናይ ውሳኔ ናይ ጉባኤ ካብ መሰረትን ካብ መሪሕነትን ዝቆመት ኮሚቴ ቆይማ እያ፣ ሽማግለ ቆይማ እያ። ረዲኻኒ? ሕጂ ንሕና እቲ ዝተገብረ ናይ ፋሉል ምንቅስቃስ ብፍላይ ካብ ንሕና ክጅምር እየ ብሓጺሩ፣ ንዓላ ምኻድ it was totally disaster። ሕጋዊ ነበረን፣ ዴሞክራሲያዊ ነበረን፣ ስምረት ክዕውት ከዓ ኣይክእልን እዩ ብሓጺሩ፣ ወይ ዴሞክራሲ ክዕውት ክዕቅብ ኣይክእልን እዩ። ኣብ ቦታኻ ኮንካ ኢኻ ነቲ ጉዳይ ክትገብሮ ዝግባእካ ማለት እዩ። ሕጂ እታ ሲምፕሊ ኣብ 961 ነይሩ ምባል ሓደ ኮይና፣ እታ ካልኣይቲ ግን ኣነ ዓው ኢለ እየ ዝዛረብ። እንድሕሪ ኣነ ዘይሰማምዓሉ ነገር ረኺበ፣ ኣብ ስርዒት ረጊጸ ኣክቹዋሊ ክዛረብ ዝፈቱ ማለት እዩ። ስለዚ፣ እቲ ድኹም ኣካል እንታይ እዩ ዝገብር መስለካ? ነዚ ድኽመቱ ክሽፍን ኢሉ በቲ ናይቲ መድረኽ ሕማም ኣጋኒ የወንጅለካ ማለት እዩ። ሕጂ፣ እቲ ናይ ፋሉል ምንቅስቃስ ትሕዝቶ ኣይነበሮን ዘይኮነስ፣ ንኪዳነ ዓንደ መስቀል እኮ በዲሀ እየ ይብለካ ኣለኹ። ከምኡ ዶ ክብሮ ሰብ የብለይኒ። ዝግበርኩሞ ስጉምቲ ግን ግጉይ ኢለዮ። ኣጋኒ እምነተይ ስለ ዝኾነ ከምኡ ማለት እዩ ብሓፂሩ። ኣራይ። ስለዚ ኣነ ኣብቲ ስርዒት እየ ነይረ ብሓፂሩ ማለት እዩ። ስርዒታዊ መገዲ ኮንካ ናይ ምእራም መስርሕ እንተደይ ኮይኑ፣ ካብ ስርዒት ወፂኻ ፍታሕ ምምፃእ ዝብል ኣይኣምነሉን እየ ነይረ። እዚኣ ፋሉል ትበሃል ውሽጢ ውሽጢ እዩ ነይሩ ስርዒታ፣ እቲ መሪሕነት ዘይፈልጦ ማለት እዩ። እወ። እሞ እዚ ስርሒት እዚ ደኣ ብዓይኒ እቶም መራሕቲ ገበን ደይኮነን? ገበን ደይኮንኩም ትፍጽሙ ነይርኩም? ስለምንታይ ዓው ኢልኩም ኩሉ ተጋዳላይ ዘለዎ ዝፈልጦን ዝስምዖም ኣብ ክንዲ ንኩሉ ተላዕሉ ብውሽጢ ውሽጢ ከም ፋሉል ኮይንኩም ክትከዱ ከለኹ ብዙሕ ነቐፈታት ብወገኑ ነይሩ። እቲ ሓደ ሓደ ከም ዝበሃል ናይ ሻዕብያ መሳርሒ እዮም ነይሮም። ዓንተወይ እውን ጠቒስካዮም ነርካ፣ ሓደ ሰባት ብኢደ ወነኖም ዝኣስሩ ነበሩ፣ በዓል ንሶም ዘለዎ ውሽጢ ውሽጢ ናይ ኢሳያስ መሳርሒ እዮም ነይሮም ይበሃል። በቲ ካልኣይ ከዓ፣ ቀይደ ፍትሒ ዝበሃል ሕጊ ዘየኽብሩ፣ ፋሉላውያን ብገዛእ ርእሶም ቀይዲ ዘይሕዞም፣ ፈኒኖም ዝኸዱ ዝነበሩ ሰባት እዮም ይበሃል። እዚ ክልቲኡ ገበን ዶ ኣይኮነን እንድሕር እዚ ሓቂ ኮይኑ? ወል፣ እንታይ መስለካ፣ እዚ ጉዳይ፣ ኣነ ክሪኦ ከለኹ፣ እወ፣ ንሓደ ነገር ኣብ ስርዒት ኮንካ ጠጠው ኢልካ ክትምልሰሉ፣ ብስርዒት ክትሓተሉ ግቡእ እዩ። ካብ ስርዒት ወፂኻ እንተ ደኣ ሕጂ ዘለናዮ መድረኽ እኮ ሕጂ ምሳሌ ሲ ቅዋማዊ ስርዓት ይሃልወና ኢና ንብል ዘለና። እቲ ቅዋም ሲ ህዝቢ ኤርትራ ዘጽደቖ ቅዋም፣ ይሕሸና ዝበልናዮ ቅዋም፣ ይጸረና ዝበልናዮ ቅዋም ኢና ነጽድቕ ደኣ እምበር፣ ናይ ካልእ ዓለም ቅዋም ኣንጸባራቒ፣ ንሕና ካብ ዓቕምና ዝኾነ ቅዋም ኣይኮናን ክንገብር። ሕጂ ጀብሃ ሕጊ ካብ ነበራ፣ ቅዋም ካብ ነበራ፣ እቲ ናይ ብሓቂ ደሞክራሲ ወይ ደሞክራሲያዊ እየ ዝብል ኣብ ትሕቲ ቅዋምን ቀይድን ኮይኑ፣ ምስ ዝሰርሕ ጥራሕ እዩ ዝብል እምነት እዩ ዘለና። ኣነ ናተይ ዕግበት ከምኡ እዩ፣ መጨረሻ ብኸምኡ እየ ከዓ ወዲአዮ። እምበር ንስርዒት እንዳፍረስካ ደሞክራሲያዊ ክትከውን ኣይትኽእልን ኢኻ። ምኽንያቱ መስርሕ ደሞክራሲ ንባዕሉ ሕጋውነት ኣለዎ ማለት እየ። ወበርከ ሰልጠነ እንታይ እታ ቦምባ ናቱ ዝነበረት ነዛ ሕጂ ስኻ ትብላ ዘለኻ ንምብጻሕ እዩ። ክስካዕ 74 ዝነበረ ጀብሃ፣ ቅዋም ኣይነበራ፣ ሕጊ ኣይነበራ፣ ፖለቲካዊ መስርዕ ዘይነበራ እያ። ካብ 71 ኒንዮ ዘላ ጀብሃ ኸኣ ብሕግን ፍትሕን ትካየድ ዝነበረት እያ እንዳበለ እንከሎ፣ እሞ ጀብሃ ብሰዓት እዚ ናታ ናይ ፖለቲካ ቅዋምን ፖለቲካ ወታደራትን ፖለቲካ ስርሒታትን እንከለዋ፣ ካብኣ ኣብ ክንዲ በቲ ዘሎ ግቡእ መስርዕ ትኸዱ፣ ንዑ ጥሒስኩም፣ ኣንጻሩ ክትቃለሱ ከለኹም፣ ኣይ ቲንክ እዚ ገበን፣ ዓቢ ገበን እዩ ዝብሎ ኣነ። ና፣ ሰማምዓሉ እየ። ገበን ተዘይኮነ ጌጋ እዩ። ብሓፂሩ እቲ ቶታል ጌጋ እዩ። ጌጋ እዩ። ያ። ኦኬ። ሰማምዓሉ እየ። 88.1 ድምፂ ኤርትራ፣ ቃለ መጠይቕ ምስ ሓውና ኣብርሃም፣ ተስፋልደት ኣብርሃም ኢና ነካይድ ዘለና። ኣብርሃም ኣብ ሓደ ኣሚን፣ ተስፋልደት ኣብ ሓደ እዋን ኣብ ዓድኹም ውግእ ተኻይዱ፣ ሓደ ተጋዳላይ ተሰዊኡ ነይሩ። ጸላኢ ነዚ ተጋዳላይ ኣብ ኣፍ ደገ ገዛኹም ሰጢሖሞ ውዒሎም። ኣቦኻ ባሻይ ኣብርሃ ነዚ እከይ ተግባር ዓው ኢሎም ተቃዊሞሞ፣ ተቃውሞኦም ኣስሚዖም። እስከ ቁሩብ ብዛዕባ እዚ ዕልለና። እወ፣ እዚ ሕጂ ኣብ ኣጋጣሚ ዓርቢ ስቕለት መዓልቲ እዩ ነይሩ እቲ ኩነታት። ሕጂ ኣነ፣ ትምህርቲ እንድሕሪ ገለ ኣድቫንቴጅ ወሲደ ናይ ልደት ወይ ናይ ፋሲካ ዓርቢ እንድሕሪ ረኺበ ዓዲ ምኻድ ፈቱ ነይረ ማለት እዩ። ኣብታ ሃገረ ሰበይ ማለት እዩ፣ ተረዲኣኒ? ኦኬ። ሕጂ፣ ዓዲ ወሪደ፣ እታ ሓሙሸይቲ ክፍሊ ኣብኡ ጸኒሓትኒ ብምልእታ ማለት እዩ። ሓሙስ መጽየ፣ ሕጂ ዓርቢ፣ ሽሙ ረሲዐዮ፣ ሞት ኣለቃ ጸጋይ ዝኾነ እዩ ዝበሃል፣ ደሓን ሽሙ ከይጋገ ግን፣ ሓደ ሞት ኣለቃ ብዓዲ ናህባይ ኣቢሉ ብዓዲ ፈለስቲ ዓዲ ክመጽእ ከሎ፣ ናብ ወልዳይ ካሕሳይ ደብዳቤ ልኢኹ። እዚ ሕጂ ዓብዪ ለባም ኮማንደስ እዩ ኣክቹዋሊ እቲ ግዜ እቲ ሞት ኣለቃ። ንመጽእ ስለ ዘለናስ ተኣለዩ ካብቲ ዓዲ ልግሱ ኢሉ ደብዳቤ ጽሒፉ ማለት እዩ። ናብ ወልዳይ ካሕሳይ መጽያ ናብ ጭቃ እያ ትመጽእ እታ ደብዳቤ። ኣብ ኣቦይ ከኣነ ኣንቢብዋ ንወልዳይ ካሕሳይ ሂብዎ ማለት እዩ። ወልዳይ ካሕሳይ ከኣኒ ንሕና ዓድና ምስ ህዝብና ስለ ዘለና ኣይነልግስን ኢና። ብዝኾነ ግን መታን ድቅስ ከይሓድሩ ኩናት ክንገብር ኢና እንተመፂኦምና እሞ ኩናት ገርና ድሕሪ ቁሩብ ሰዓታት ቀተልና ቀቲልና ድኸሰርና ከሲርና ክንወፅእ ክንስሓብ ስለ ዝኾንና ሓንፃ ሓንፆ ንማዕፆ ከይከውን ንዓኻትኩም ክስታይ ከየብልኹም ብፍላይ ድሕሪ ኣድሚዕና ኣሎም ከብትኹም ንዓዲ ኣይተእትውወን ከይሓርድወን። ንሳትኩም ከዓ ተጠንቀቁ ኢሉ ነቲ ህዝቢ፣ ዝኾነ ኮይኑ ፅቡቅ ዝኾነ ተውጂህ ሂብዎ ማሕደራት ሂብዎ ማለት እዩ፣ መምርሒ ሂብዎ። ግን ኣይወፁን። መልሲ ግን ሂብሉ ንስኻትኩም ደኣ ናብቲ ዝመፃኹሞ መዓስከር ኪዱ እምበር መዓሳክር ናይ ተመለሱ እምበሪ ንሕናሲ ኣብ ዓድናን ኣብ መሬት ቤትናን ኣለና ኢሉ ፅሒፉሉ ማለት እዩ። እዚ ምስ ኮነ ሕጂ ኩናት ክጅመር ምዃኑ ኦብቪየስ ነይሩ፣ ፍሉጥ ነይሩ ማለት እዩ። ሕጂ ኩናት ነታ ደብዳቤ ሒዙ ዝኸደ ከዓኒ ቅድሚ 2 ዓመት መይቱ ወዲ ሓወቦይ ኮመና እዩ፣ ቀይሕ ኪሮስ ይበሃል። ነታ ደብዳቤ ከብፅሕ፣ ተረኛ ኣፈ መንገዲ ነይሩ ዋላ፣ ኣይተረኛን። ኣቦይ ንዑ ንወዲ ሓዉ ልኢኽዎ ማለት እዩ፣ መታን ፅፉፍ ክኾነሉ ጉዳይ ኢሉ። ብድሕሪ እዚ እቲ ኩናት፣ ቁሩብ ኣብ ዓዲ ሕፈራ መንጎ ዓዲ ፈለስትን ኳሕኳሕ ተሰሚዑ ነይሩ ማለት እዩ። እቲ ኢሉ ግን እቲ ኩናት ኣብ ባምቡቆ መፂኡ። ኩናት ተገይሩ፣ እቲ ህዝቢ ኣብ በየቦትኡ ኮይኑ ትርሽ ይብልዎ ነይሮም ነቲ ብሬን ማለት ይዝከረኒ። ነቲ ጥዑም ድምፂ ኳሕኳሕ ኳሕኳሕ ኳሕ ዝብል ናይ ጀብሃ እዩ፣ እዚ ናይ ሓርነት እዩ። እቲ ህዝብስ ኦልሬዲ ተመሲጡ ነይሩ በቲ ናይ ተጋዳሊ ተስፋ፣ በቲ ናይ ወልደ ካሕሳይ፣ ዝሃቦ ኣስተምህሮን፣ መምርሕን። እቲ ዝያዳ ብረት ዘለዎም ኮማንዶ እዮም ብርግፅ ተረዲኻኒ፣ ግን እቲ ህዝቢ ከምኡ ክብል ዝስምዓኒ ማለት እዩ። ኣብዚ ሽዑኡ፣ እንታይ ይመፅእ? ሓንቲ ኣድጊ ኣብቲ ዓድና እውን ተወጊኣ፣ ኣድጊ፣ ማለት እዩ። ኩናት ኣንሳሒቦም በዓል ወልዳይ ካሕሳይ ከይዶም ሓደ ተጋዳላይ ሰለስተ ኮኑ ኮማንዶስ ነይሮም መይቶም ኣብቲ ዓዲ፣ ተፀይሮም ብትእዛዝ ንዓዲ ገብራይ ወፂኦም ማለት እዩ። ሓደ ተጋዳላይ ተሰዊኡ ተታሒዙ። ሕጂ ነቲ ስዉእ ኣብቲ ቅድሚ ገዛና ፈጢሖሞ። ምስ ፈጥሕዎ እቲ፣ ደብዳቤ ሒዙ ካብ ወልዳይ ካሕሳይ ዝኸደ ኣየ ኪሮስ ወዲ ሓወቦይ ቅድሚ 2 ዓመት መይቱ ማለት እዩ። ኣብኡ ከሎ፣ ታሽ እንዳበለ ሓደ ኮማንድስ ነቲ በትሪ ናይ ኣያ ኪሮስ ኣሕዲጉ ኣብ ቅድሚ እቲ ህዝቢ ዝነበረ ነቲ ኣፉ በቲ በትሪ ገይሩ ከፊትዎ። ወዲ ሓሪማ ትሪእዋ ዘለኹም ሻሂ እኮ እያ ተወሊፋ ኢሉ ማለት እዩ። ነቲ ሬሳ እዩ ከምኡ ዝብሎ ዘሎ። እወ፣ ነቲ ሬሳ እያ፣ ነቲ ስዉእ፣ ነቲ ናይ ሬሳ ስዉእ። ሕጂ እዚ ካብ ኣእምሮይ ከልግስ ኣይክእልን እዩ ንዘለኣለም። ሕጂ ኣቦይ ከኣኒ ኣንታ ደንቆሮ ቀቲልካዮ እንዲኻ ድሕሪ ምቕታልካ ከተርእየና ዘለኻ ኢልዎ ማለት እዩ። ተኣሽምቢልዎ። ሕጂ ወዮ ኮማንድስ እታ ደንቆሮ ዝበሎ ቃል ተሰሚዓቶ ማለት እዩ። ሰንቢዱ ነቦይ ደንቆሮ ኢልካኒ ኢሉ እዋን ብረት ኣዕሚሩሉ። ምስኣቶም ከኣኒ ወዲ ሓትነይ ማለት እዩ፣ ኮማንድስ ነይሩ ማለት እዩ። ኣይንፈልጦን ኢና ዘይከኣሎም፣ እቲ ዓድታት ስለ ዝረሓሓቕ፣ ንሱ ከኣኒ ተንከስ ተልካ ክምጥለካ እዩ ነቲ ወዲ፣ እቲ ኮማንድስ። እቶም ኮማንድስ ከኣኒ ኣብ ነንሕድሕዶም ዓንተራትኒ ደይ ዓንተራትኒ ኣለዎም። ነንሕዶም መን ከም ዝሕምቆ ፋለጥ እዮም። ሕጂ እቲ ወዲ ሓትነይ ካብቶም ዓንተራት ነይሩ ማለት ይመስለኒ። ጠጠው ከም ዝብል ገርዎ ዝኾነ ኮይኑ እቲ ሞት ሃለቃ፣ ሓያልን ለባምን ነይሩ ማለት እዩ። ንሱ እውን ምስ ኣቦይ ሳይድ ወሲዱ ነቲ ኮማንድስ ኣቦይ ዝዓመረሉ ኣሲርዎ። መን መምርሒ ሂብካ ስራሕካ ነገርካ ኢኻ ወዲእካ ቀቲልካዮ። ድሕሪ ሕጂ እቲ በትሪ ዝመጠልካዮ በትሪ ከዓኒ ናይ ዋንኡ ደኣ እምበር ከመይ ጌርካ ናብ ሬሳ እንታይ ሽሙ ተበለ በትሪ ነቲ ዋንኡ ክትቦ ትኽእል ኢልዎ ሓፂሩ። ስለዚ ብኡ ዝኣክል እቲ ኩነታት ማለት ሲ ብሓደ ወገን፣ ኣሰንቢድኒ ማለት እዩ እቲ ዝረኣኽዎ። ኣብ ልዕሊ ሬሳ ከምኡ ምግባር፣ ብኻልኣይ ወገን ከዓኒ ኣንጻር ጸላኢ እውን ኣጨኪንኒ ማለት እዩ። ሓፂሩ እዚኣቶም ሰብ ኣይኮኑን ዝብል ኣተሓሳስባ ኣሕዲሩለይ ማለት እዩ። ምስኡ ዝኸይድ ግን፣ መታን ሓደ ክኾነልና ንሕና ዘይፈለጥናዮ ዝነበርና፣ ወልዳይ ካሕሳይ ነቦይ ብህይወቱ እውን ኣብዚ ቬጋስ ኣሎ ስለ ዝበሃል ወልዳይ ካሕሳይ ነቦይ፣ ካልኣይ ትኣምንዎ ሰብ ግበሩ እሞኒ እዚ ሰብ እዚ ውግእ ኣለና ኣብ ሓደ ቦታ ኢሉ ሓቢርዎ ማለት እዩ። እቲ ውግእ ኣበይ ከም ዘሎ መድሃኒት ስለ ዘይብልና ኣብዚ ግዜ እዚ ጨውን ማይን ገርኩም ተሓወየ ሓክምዎ ግን ከም ስዋ ፈልጦ ነይሩ ማለት እዩ። እንድሕር ድሓዊ መሲሉ ድሃይኩም ክንፈልጥ ኢና፣ እንተ ደይኮነ ከዓ ትቐብርዎ ኢልዎ ማለት እዩ። እዋ። ሕጂ ሓጋይ ስለ ዝነበረ መጀመርያ ናብ ደንቤና ወሲዶሞ ማለት እዩ። ደንቤ ትፈልጦ ዲኻ እንታይ ምዃኑ ደንቤ? ዋ፣ ፈልጦ ኸውን እዩ። እዋ። ደንበ ከብቲ ዝቕመጣሉ እንዲ? እዎ፣ ከብቲ ዝቕመጣሉ ማለት እንዲ እሞ ሕጂ ተምፖራሪ እዩ እቲ ጉዳይ ሲ ኣብ ሓጋይ እዋ። ዕጾ ኣብ ክረምቲ ከዓ ክሰብል እንዲዩ። ኣብኡ ወሲዶሞ፣ ካብኡ እውን ሰብ ከይፈልጦም ኢሎም ኣብ በዓቲ ወሲዶሞ ማለት እዩ። ምስ ካልኣዩ ምስ ኣቦይ ባሻ ኣደም። እዋ። ሰብ ከይሰምዕ ማለት እዩ፣ እቲ ሰክረሲ፣ እቲ ምስጢር። ሕጂ እቲ ተጋዳላይ ኣብ እቲ በዓቲ፣ ድሕሪ ሰለስተ ኣርባዕተ መዓልቲ ምጽናሕ ተሰዊኡ ማለት እዩ። ዋው። ሓሊፉ። ካብኡ ሽዕኡ እውን ብጸልማት ገይሮም ክልቲኦም ካልእ ሳልሳይ ዘይብሎም ኣብቲ ዝረሓቐ ወሰን፣ ናይ ግራትና ከይዶም ቀቢሮሞ። እታ ግራት ከይተሓረሰት ኣብ ቃጽዖ ዝበሃል ቁርብ ምስቲ መይን ግራሲ ጽግዕ ኢሉ ዝኸውን ማለት እዩ። ምስጢር ከይነገረ ቦይ ነዚኣ ከይተሓርሳ ኢልዎ ነቲ ፀሓይ ሓወይ ምዕባየ ዝነበረ ማለት እዩ። ክሓርሳ ደሊ ነዚኣ ከይተሓርሳ ኢልካ ኢልዎ። እታ ጉዳይ ከይተሓረሰት ዱር ኮይና ነይራ፣ እታ ተጋዳላይ ተሰውኣላ ሸነኽ ናይ ትግራት ማለት እዩ። ሽሙ ተፈሊጡ ዶ ነይሩ እቲ ተጋዳላይ? ኣይ፣ ክገርመካ ሕጂ ኣብ ዝሓለፈ ዓመት ዲ ክልተ ዓመት ትገብር፣ ኣቦይ ሃብተ ማርያም ዓዲ እንግሊዝ ማለት ሓወይ ማለት እንድዩ። ብዛዕባኡ ኢንተርቪው ኣብ ዝገበሮ ሰሚዐዮ ሲ፣ ኣነ ኣቦይ መን ኢኻ ሽምካ ኢሉ ከም ዝሓቶ እፈልጥ እየ። ሽሙ ግን መን ከም ዝበሎ ኣይነግር፣ ግን ብሌናየ ሃብተ እየ ዝበሃል ኢልዎ ክብል ሰሚዐዮ ኣለኹ። እዚ ሕጂ ለንቀነ ዝሰማዕክዎ እምበር ቀደም ሒዘዮ ዝመጻኹ ፍልጠት ኣይኮነን ማለት እየ። ኣቦኻ ግን ካብ ቀደም ኣትሒዞም፣ ነዊሕ ታሪኽ ኣለዎም። ካብ ኤርትራ ንኤርትራውያን ዝብል፣ ከምኡ እውን ውሽጢ ውሽጢ ምስ ጀብሃ፣ ተሰሪዖም ዝሰርሑ ዝነበሩ ሰብ እዮም። ብርግጽ ወ። እዚ እንትብልካ ዶ ንሶም ሕሉፍ ታሪኽ ንስኻ፣ ኤርትራ ንኤርትራውያን ክትበሃሉ ከለዉ ተወሊድካ ተነርካ እኳ እንድዒ ኣይመስለንን ትውለድ፣ እቲ ታሪኽ ንሳቶም ዝቃለስዎ ዝነበሩ ቃልሲ እዚ እንትብልኩም ዶ ነይሮም? ኖ፣ ኖ፣ ኣይ ብልምዲ ይመስለኒ፣ ከምዚ ንዓይ ብፍላይ ማእከላይ ንእሽቶ ስለ ዝኾንኩ ከዓኒ፣ ከምዚ ኣይበለኒ። ግን መዓስ እየ ክፈልጥ ክኢለ፣ ተጋዳላይ ምስ ኮንኩ ግን ክሓቶ ጀሚረ ማለት እዩ። ክልተ ግዜ ተወጊአ ዓዲ ከይደ ዘዕረፍኩሉ ግዜ ነይሩ። ኣብዚ ዓዲ እውን፣ ክልተ ዓመትን ፈረቓን ገረም ማለት እዩ። ቅድሚ ናጽነት፣ ናጽነት ምስ መጸት ከይዶም፣ ኣቦይና ደይን። ካብኡ ደዋህለልክዎ፣ ኣለኒ። ሕጂ እንታይ እዩ ደዋህለልዎ? ኣብቲ መጀመርያ ኣባል ኤርትራ ንኤርትራውያን ኮይኑ ኣብ ዋዕላታት ዝሳተፍ ከም ዝነበረ፣ ይሕብረኒ ማለት እዩ። ካብኡ ሓሊፉ እውን ክሳብ እውን፣ ነቲ ኣብ ዋዕላ መንደፈራ እዮም ውዒሎም ሲ፣ ብዛዕባ ናይ ኤርትራ ሕቶ ናይ፣ ማሕበር፣ ኤርትራ ንኤርትራውያን ኣብ ዓዶም ክምለሱ ከለዉ፣ ብላታ ካሕሳይ ማሉ፣ ዝበሃሉ ብዕድመ ይዓብይዎ እዮም ነቦይ። ኣቦይ ኣብቲ ግዜ እቲ ወዲ 40 ወዲ 50 ዓመት ኣቢሉ ነይሩ ማለት እዩ። ወዲ ማሉ ጅግና እዮም ነይሮም እዩ ዝበሃል። እወ፣ ሕጂ ወዲ ማሉ፣ ኣድንቆ እዩ፣ ዋላ እውን፣ ከም ክስታይ እውን ከም ኣድንቆቱ እውን ኣብ ተስካር ናቱ እቲ ባህልና ስለ ዝኾነ እቲ ጸዶ ሜስ እንትኸውን መዓር ንዝኽሪ ናቱ ናይ ኣድንቆት ባዕሉ ገይርዎ ኣቦይ ማለት እዩ። እቲ ዋና ጉዳይ ግን እንታይ ይብል፣ ባዕላ ውዒሎም ኣብ ዓዲ ኣብዛገ ዝበሃል ዓዲ ዓባይ ሓብቲ ኣላቶ ኣቦይ፣ ንዓዲ ኣብዛገ ላጊሱ ኣቦይ፣ ካሕሳይ፣ ብላታ ካሕሳይ ማሉ ከዓኒ ንደቂ ጽንዓ ዶ ኮይኑ ዓዶም ደቂ ጽንዓ ይመስለኒ፣ ደቂ ጽንዓ። ንደቂ ጽንዓ ክኸዱ ከለዉ፣ ማሕበር ኣንድነት፣ ዕሱባት ቀቲሎሞም ማለት እዩ። ሕጂ ምስቲ ኩሉ ዘለዎ ኣድንቆት ናይ ዓብደልቃድር ከቢረ፣ ኣክቹዋሊ፣ ብዘረባ ዘረባ ነብር ነርና ሲ፣ ዓብደልቃድር ከቢረ ዓቢ ሰብ፣ ለባም ሰብ፣ ምሁር ሰብ፣ ብዙሕ ቋንቋታት ዝፈልጥ ሰብ እዩ ነይሩ፣ ናይ ብሓቂ። ግን ኣብቲ መስዋእቲ ሲ፣ ቅድሚ፣ ናይ ማሕበር ኣንድነት ሸፋቱ እኮ፣ ቅድሚ ንዓብደልቃድር ከቢረ ንመጋባእያ ሕቡራት መንግስታት ክብገስ ከሎ፣ ብላታ ካሕሳይ ማሊኦም ቀቲሎም። ስለዚ በኹሪ ስዉእ ናይ ኤርትራ ኣብቲ ብናይ ተቃውሞ ናይ ኣንድነት ብላታ ካሕሳይ ማሊ እዩ ኢልኒ። እዚኣ እውን እንታይ ንምባል ሕጂ ክብሪ ናይ ዓብደልቃድር ከቢረ ንምንእኣስ ዘይኮነሲ፣ እቶም ተመራመርቲ መዓስ እዩ? ትሕቶ ሲምፕል እዩ። መዓስ ዓብደልቃድር ከቢረ መይቱ? መዓስ ከ ብላታ ካሕሳይ መይቱ? ዝብል ሕቶ፣ ናይ ታይሚንግ ጉዳይ ኣጽንዕ ኣቢልካ እውን ሓደ ካብቲ ኣቦይ ዝሰማዕክዎ ማለት እዩ፣ ነቲ ክሊር፣ ስትሬት ዝኾነ ታሪክ መታን ክህልወና፣ ንሱ እውን ነቶም ተመራመርቲ ናይ ፖለቲካን ናይ ስነ ጽሑፍን እዚኣ እውን ከይደርበኽዋ ክሓልፍ ኣይደልን ማለት እዩ ብሓጺሩ። ከም ኣቦኻ ተመሳሳሊ ታሪክ ዘለዎም ኣብቲ ኤርያ ኸዓ ባሻይ ወዲ ኣብጋሮ እዩ ነይሮም። ኣፍልጦ ህልወካ ኸውን ይብል፣ ብፍላይ ከዓ ሓደ ሓደ ነገር ንስኻ ብፍላይ ትፈልጦ ጉዳይ ነይሩ። እስኪ ቁሩብ ብዛዕባ እዞም ባሻይ እዚኦም ኣዘንትወልና። ኣቦይ ወልደ ኣብ ጋሮ እንተኮይኖም፣ ደቀ ምሓረ እዮም። ኣብ ከባቢና ኣይኮኑን፣ ግን ናይ ደቀ ምሓረ ሲ ደጀን ናይ ትጋን ኤርትራ እዩ ነይሩ ቀደም። ደቀ ምሓረ ድንበዛን። ድንበዛን ኢና ንዛረብ ዘለና ሕጂ። ድንበዛን፣ እወ፣ እወ። ሕራይ። ሕጂ፣ እንታይ እዩ ዝገረመኒ እዚ ጉዳይ እዚ ዝያዳ መታን ባራትዕ ክኾኖ ንመሓሪ ወዶም ክኣቱ ስለ ዝኾነ ብድሕረይሲ ከዘኻኽሮ ክመርፅ እየ። ምክንያቱ ሚስትሪ ኣሎ፣ እቲ ጉዳይ ዓብዪ ምስጢር ኣሎ። ከመይ እየ ዝጅምሮ መሰለካ? ብጀካ እቲ ኣብኡ እንታይ ይሕባእ ነይሩ ብለካ፣ እቲ በዓል ሳልሓዲን ዝፈልጥዎ፣ በዓል ዓብደላ፣ ዓሊ፣ እዚ፣ ዋይ። ደሓን ስገር። ዓብደላ ሓሰን፣ ዓብደላ ሓሰን ጅግና፣ ዓብደላ ሓሰን፣ ተረዲሓኒ? በዓል ዓብደላ ሓሰን፣ በዓል መሓመድ ኣስመራ፣ ዝኣትዎ ዝነበረ ጥራሕ ዘይኮነ ሲ፣ ብረቶም ዝሓብእሉ እውን ነይሩ እቲ ገዛ ዝፈልጥ። ግን ካብኡ ንላዕሊ ግን ስዉእ ክያር ኣብ ኣስመራ ምስ ተሰውአ፣ ነዚ ኩሉ ዓድታት ገዲፉ ስዉእ ኣብርሃም ተኽለ ንደቀ ምሓረ ሒዝዎ መጺኡ። ብናይ ጓል ባሊላ መኪና ገይሩ። ኦኬ? ኦኬ። እወ። ናይ ብርሃነ ወዲ ባሊላ? ኖ፣ ኖ፣ ጓል ባሊላ፣ ጓል ባሊላ። ናይ ጓል ባሊላ፣ ኦኬ። ሕጂ ሲ፣ እቲ እንታይ መሰለካ፣ እቲ ስርርዕ ሲ ኩሉ ግዜ ነቶም ሃብታማት ኒ ክእለት ኣለዎም ከጽንዑ፣ ንዖም ኢኻ ትውድቦም መጀመርያ፣ እቲ ከም ዝርድኣኒ፣ ተረዲኻኒ? እወ። ኣነ እውን ናብ ኣገደስቲ ሰባት ናብ ኣስመራ ክለኣኽ ከለኹ ሲ፣ it is the reason ነቶም፣ እቲ ነናትካ ኢኻ ትሰርሕ ማለት እየ። ሕጂ ጓል ባሊላ፣ I think፣ እንተደይ ተጋግየ እውን፣ ዳሕራይ ጴጥሮስ እዚ መንቆርዮስ ተመርዓዋ ከይትኸውን፣ ተረዲኻኒ? እሳ ስርሕቲ ናይ ጀብሃ ስለ ዝነበረት፣ ብናታ መኪና ገይሩ ኣብርሃም ተኽለ ንደቀ ምሓረ ሒዝዎ ከይዱ። ሕጂ እዚ ኩሉ ከባቢታት ናይ ኣስመራ ዘሎ ዓድታት ሒዝዎም ንደቀ ምሓረ ከይዱ፣ ኣበይ ወልደኣብ ተቐቢሎሞ። ስለዚ ንሱ ክያር ኣበይ ወልደኣብ ቀቢሮሞ ማለት እዩ። እሺ። እዚ ዓብይ፣ ዓብይ ምስጢር እዩ። ሕጂ ቢዮንድ ዛት ክምርመር ዘለዎ ሓቅታት ኣሎ ማለት እዩ ብሓጺሩ። ካልኣይ እውን፣ ስዉእ መብራህቶም እውን ኣብቲ ውግእ ሕድሕድ፣ ተቐቲሉ ኣብቲ ዓዲ ማለት እዩ። ኣይቅበርን ኢሎም ፈጢሖሞ ዳርጋ ህዝባዊ ሓይልታት፣ ኣበይ ወልደኣብ ቀቢሮሞ ብሓጺሩ ንሱ መብራህቶም። ሳልሳይ እውን ስዉእ ዘኢየሱስ ዝበሃል እውን ፍሉጥ ካድር ነይሩ። ኣብ መጎተ ምኻል ዝሰኣንዎ፣ ንስዉእ ዘኢየሱስ እውን ኣበይ ወልደኣብ ቀቢሮሞም። ሕጂ እዚ ጉዳይ እዚ ብዓብዩ ቁንጭል ቁንጭል ኣቢልካ ምምጻእ ዘይኮነ፣ ሲ ከምዚ ንምሳሌ ሕጂ፣ ክቡር፣ ብጻይ እዚ ዘካርያስ ሃብተ፣ ረዲኻኒ? እንታይ ዘይርሳዕ ነገር ምስቲ እቲ ኮኔክሽን፣ እቲ ዳት ተራኽቦ ማለት እዩ። ኣብ ነፍሲ ወከፍ ዓድን ከባብን ተራ ገባርኒ ክሳብ ካህናት እውን፣ ሕጂ ኣቦይ ቀሺ ሃብተኒ ዘካርያስ በቲ ዝበሎ መሰረት ኣቦ ቀሺ እዮም። ረዲኻኒ? ሕጂ እተን ከብቲ ናይ መስያምን ናይቶም ኣስላምን ክሕረዳን ክዝመታን ክውረሳን ከለዋ፣ ክሳብ ንብረቶም ሸይጦም ንገዳረፍንን ንወደልሕልውን ንብረቶም ከም ዝእክቡ ክገብር ከሎ፣ ህዝብና ክሳዕ ክንደይ፣ ረዲኻኒ? ነንሕድሕዱ ዝተሓባበርኒ፣ ምስጢር እንዳዓቀበ ዝነብርኒ፣ ትስፉው ህዝቢ ከም ዝነበረ እንዲ ዝሕብር። ሕጂ ከየቋስሎ መታን እቲ ናይ ኣቦይ ወልደኣብ፣ እንተ ዝኽእል ኮይኑ፣ ደሓን እሱ መሓሪ ምስ ኣተወ ብዝያዳ መሓሪ ክገልጸሉ። ምስ ኣተወ ሕተተሞኒ ጽፉፍ ጸብጻብ ብዛዕባ ኣቦይ፣ ክቡር፣ ኣቦይ ወልደኣብ። ምኽንያቱ ኣብቲ ሽማግለ ናይ ዘተ እውን ነይሮም እዮም። ብሓጺሩ እቲ ሽማግለ ናይ ስምረት ሽማግለ እውን ኣብ ናይ ወከዛግር። ናይ ወከዛግር። ካብቶም 13 ዝነበሩ፣ እቶም 11 ሽማግለ ካብ ካርነሽም እዮም ነይሮም፣ መስፍን ሓጎስ ዝመዘዞም እዮም ብዘይ ቀልዓለም። እቶም ክልተ ካብ ደንበዛን እዮም ነይሮም። ሓደ ካብኣቶም ኣቦይ ወልደኣብ እዮም ነይሮም ማለት እየ። ኣቦኻ ድሕሪ ዝኹሉ ከመይ ኮኑ? ህልው ድዮም ሕጂ? ኣቦይ ኣብ መበል 103-4 ዓመቱ መይቱ። ዋዕ። እንታይ ክገብሩ ጸኒሖም ስጋዕ ሽዑ? ብዙሕ ጸኒሑ። ማማ ሚያ። ናጽነት ምስ መጸ፣ ኣክቹዋሊ ቅድሚ ናጽነት እንታይ መስለካ? ቅድሚ ናጽነት፣ ካብ 74 ነስመራ ዝበሃል ኣትዩ ይፈልጥ እዩ ዳኒ። ኢንፋክት ሓደ ግዜ ሲ፣ ቀሺ ተስፋይ ዝበሃል ነይሩ ኣብ ዓዲ ከፈለት ላዕላይ ዝተታሕዘ ቀሺ፣ ታቦት ናይ ንግደት ዓዲ ገብራይ ሚካኤል ታሕሳስ ድዩ? ሚካኤል ሕዳር ኮይኑ ከሎ ክስሊ በቲ በለስ ጉብጥ ጉብጥ እናበለ ከሎ፣ ተታሒዙ ጅግና ኪዳነ ዓንደ መስቀል ኣርክብዎ ሰብኣይ እዚ ጃሱስ እዩ። ታቦት ወፂኡ ከሎ ብትሕቲ በለስ ጉቡሕ ጉቡሕ ድብል ሲ ጥዕና ይብሉን ምስ በለ፣ ተታሒዙ ቀሺ ተስፋይ ሞት ኣለቃ ተስፋይ ኮይኑ ጸኒሑ ማለት እዩ ብሓጺሩ። ሕጂ፣ እቲ ቀሺ መዳናገሪ ምዃኑ፣ ኣብቲ ዓዲ ከይዱ ከዓኒ እቶም ቀንዲ ኣብቲ ከባቢ ከበሳ ጭዋ ለገ ጭዋ ክስለዩ ዘለዎም እንዳ ባሻ በርሃ ምዃኖም ገሊጹ ማለት እዩ። ረዲኻኒ? እዋ። ንኻልኦት ዓድታት እውን ገሊጹ ዝኾነ ኮይኑ ኣቦይ ብኸምዚ ስለ ዝነበረ ነፍሱ ስለ ዝፈልጣ ነስመራ ኣይኣተወን ጨሪሹ። ዳሕራይ ምስ ጀብሃ ብዛዕባ ብዙሕ ዝገብሮ ዝነበረ ክሳድ ኣይኮነ። ኤንወይ ኣብ፣ ብጸላኢ ብመስርዑ ክንመጸ ንኸውን ምናልባሽ ብጸላኢ ብዙሕ ምክትታል ግበረሉ ነይሩ። ኣብ መጨረሽታ ግን ዝኾነ ኮይኑ ኣብ ጀብሃ ካብ ከበሳ ምስ እንሰሓበት ህዝባዊ ግንባር ኣሲሮሞ። ንብረቱ ወሲዶሞ፣ ኣሕኡ ወሲዶመን፣ ኣጣሉ ወሲዶመን፣ ኣእዱግ ወሲዶመን፣ ኣብዑር ወሲዶሞም። እንታይ ጌርካ ተባሂሎም? ጀብሃ ስለ ዝኾነ። Very simple. ሕራይ። እወ፣ ኢንፋክት እዚ ዋላ ሓንቲ ሕጂ እቲ ሓቂ ከምኡ ስለ ዝኾነ፣ ወሲዶሞም። ግን ላክሊ ብሳላ ሃብተ ማርያም ወዱ ከዓ ወፂኡ። ስለምንታይ መስለካ? ኣነ ሓይቴ ብኣካል ሲ ምስኡ ዝተኣስሩ ገባር ሓደ ክልተ ሰባት ረኺቦም እንተደይ ኮይኖም ድወፀ ተመልሰ ድሃዩ ተፈልጠ የለን። ዋው። ግን 3 ዓመትን 7 ወርሕን ዝኣክል ተኣሲሩ፣ ኦል ዘ ሳደን ቅድሚኡ እንታይ ይብለኒ መሓሪ በርሀ ዝበሃል ኣሎ ብጻይ ናብዚ ሲያትል ኣብቲ ዓዲ ስለ ዝነበረ፣ ዓጸደ ትበሃልኒ ኣስካሉ መንቆርዮስ ኣላ ማለት እዩ። መጽየን፣ ክልተ ናይ ጀብሃ ከዓኒ፣ ኤልሳ ወልደስላሴ ዘለዎ ኣብቲ ዓዲ ክልተ ተኻይዱ። ሕጂ እንታይ ኢላቶ ዓጸደ ነቦይ፣ ንስኹም እኮ መዓር ገርኩም ንዓና ምስ ህዝባዊ ግንባር ኣይትርእዩናን ኢኹም ኢላቶ። እንታይ ገይረ? መግቢ ማዕረ ንህበኩም፣ ንእዘዘኩም ብኹሉ ብኣድግናን ብጉልበትናን፣ እኽሊ ብማዕረ ንመቕለኩም፣ ካብቲ ቀውዒ ደዋጽእዎ ማለት እዩ። ረዲኻኒ? ኣብዚ ዓዲ ከዓ ስርርዕ ናትኩም ደየሎ ከሎ እንታይ የድልዮ ምስ በላ፣ ኖ፣ ኖ፣ ንጀብሃ ብየማነይቲ ዓይንኹም ትርእይዋ፣ ንዓና ግን ብጸጋማይቲ ዓይንኹም እዩ። እሞ እሱ ደኣ እሞ ከመይ ኢለ ክፈልጠኩም? ንዓኹም እኮ ይፈልጠኩም እየ። ጀብሃ ሲ በዓል ምስጢራ እየ ኢልዎ ማለት እዩ። በዓል ምስጢራ ኣይትፈልጥዮን ኮንክ ደኣ እምበር በዓል ምስጢራ። ኣነ እኮ ጀብሃ እየ፣ ኣነ ሲ ተኸታሊ ናይ ጀብሃ ደይኮንኩስ ንባዕለይ እኮ ጀብሃ እየ ኢልዋ። በሉ ክትርእዩኒ ኢኹም፣ ሳሕል ተደስፊረኩም ኢላቶም። ዋው። ኢላቶም። እዚ ሕጂ መን እዩ ዝነግረን ዘሎ መስለካ? መሓሪ በርሀ ዝበሃል ኣሎ ሲያትል ሓደ ብጻይና ማለት እዩ። እዛ ከምኡ በሃሊት መን እያ? ጓል ዓጸደ፣ ጓል መንቆሬስ ንኽልተ ጓል መንቆሬስ እያ ከምኡ ትብል ዘላ። እወ። ሕጂ እንታይ ኢሎማ ኢለኒ መሓሪ፣ ኦይ፣ ሳሕል ደኣ ደቂ 15 ዓመት ዝኸድዎ ኣለዉ። ነኹራ ኣይትበልኒ እምበሪ፣ ሳሕል ትበሃል ኢልዋ። ኣራይ። እዚ ሕጂ እቲ ሰከንድ ሃንድ ኢንፎርሜሽን መሓሪ እዩ ዝበለኒ ማለት እዩ። እወ። ሕጂ እዚ ኮይኑ፣ ኣሲሮሞ፣ ከይዱ፣ ኣብ መጨረሽታ ኢሳያስ ኣፈወርቂ ኣብ ናይ 85፣ 86 ንኩዌት መፅያ፣ ኣብ ኩዌት ነይረ እንዴ? ሕጂ እቲ ወኪል ቤት ፅሕፈት ናይ ህዝባዊ ግንባር ኣልኣሚን ዝበሃል ነይሩ፣ ዘመድ ሳበ እዩ። ኣልኣሚን፣ ኣብ ሶማል ተወልደ ኤርትራዊ ድዩ ነይሩ? ናይ ኩዌት ሲቲዝን ነይርዎ፣ ኣሚን ሽሙ። ግን ትግርኛ፣ ወዲ ኩዌት። ትግርኛ ብዙሕ ኣይክእልን እዩ፣ ጥልያን ጽቡቕ ዝዛረብ እዩ። እሱ እንተኾይኑ፣ እሱ እዩ ኣክቹዋሊ። ዘመድ ሳበ እዩ፣ ዝኾነ ኮይኑ ወዲ ሕጊጎ እዩ። እዋ። ሕጂ፣ እሱ ንሱ ከዓኒ እንታይ ኣለዎ መስለካ? ሃብተ ማርያም ሲ እቲኦም ደቂ ከበሳ፣ ኮማንዶስ ኮይኖም ከምብሉና ከለዉ ምሳና ደው ዝበለ ዝተኣስረ ግፍዒ ዝረኸበ ስለ ዝኾነ፣ የኽብሮ ነይሩ ብዘይ ቃል ዓለም ከምኡ ዝብሎ እንታ ሜንታሊቲ ነይርዎ። ረዲኻኒ? ሕጂ ምስ ናይ ኣቦኡ ፀገም ምስ ገለፆ ሻዕብያ ኣሲራቶ ነቦይ ምስ በሎ ኢሳያስ ክመፅእ እሞኒ ኣብ ቅድሚ ኢሳያስ ከራኽበካ ኢልዎ። እዋ። ቦይ፣ ሕጂ ናጋ ኢሳያስ ክመፅእ እሞ ናብ ኢሳያስ፣ ደገ ክንፀንዕ፣ ናብ ኢሳያስ ክንረኽቦ ኢና ኢሉ ንዓይ ማለት እዩ። ኣነስ ናብ ኢሳያስ ደገ ኣይፀንዕን እየ ኢለዮ። መብለካ፣ ከም መብለካ ገለ። ኣቦይ ተኣሲሩ ኣሎ፣ ከምቶም ኩሎም ዝተኣስሩ ገባር። ስለዚ፣ ዋላ ሓንቲ እንታይ ኢና ክንብሎ? ንኢሳያስ ኣነ ኣየማሸኾነ፣ ንስኻ ኣጋጣሚ ምስ ህዝባዊ ግንባር ተሰሪዕካ ስለ ዘለኻ፣ ኣቶም ኣባል ኢኻ ኢልዮም። ኣነ ግን ናብዚ ሰብኣይ እዚ፣ ስርዓት እዚ፣ ነዚ ኢሳያስ ዝመርሖ ሰልፊ ውድብ ስለ ዘይኣምነሉ፣ ኣብኡ ኣየማፃድቕን እየ ዝብል መርገፂ ወሲደ። ብዝኾነ፣ ተራኺቦም፣ ወዲ ሓፍተይ ከዓ ነይሩ ምስኡ ማለት እዩ። ነተን ከብቲ ድጓስየን ዝነበረ ምስክር እሞ ከዓኒ፣ ሓወብኡ ኣባል መሪሕነት ናይ ማእከላይ መሪሕነት ናይ ህዝባዊ ግንባር ዘሎ ከም መሰክር፣ ከም መጠናኸሪ ነቲ ጉዳይ ኢሉ መሪፅዎ ማለት እዩ። ድሓር ምስ ገለፀሉ፣ ገጭገጭ ኢሉ መጀመርያ ኢሳያስ። ኣብ መጨረሻ ግን ህዝባዊ ግንባር ከምኡ ኣይትገብርን እያ ኢልዎ። ዋው። ሕጂ፣ ያይ ከዓኒ ሃብተ ማርያም ማለት እዩ፣ ሓደ ሓደ ግዜ ክድርቢ ከሎ እቲ እምኒ ኣብ ርእሲ ዲኻ ሃርም ኣብ ዓይኒ ኣይግድሶን እዩ። You throw it the way it is። ረዲኻኒ? ከምዚ ሕጂ ዝዛረቦ ዘሎ። እወ፣ እወ፣ እወ። ጽሕፎ ዘሎ። ከም ታዕታዕት ኢልና እኮ እዩ። ኣይተግፍሕ፣ ኣይተግፍሕ። ሕጂ እንታይ ኢልዎ? ኣቦይ እኮ ኢልዎ፣ ኤርትራ ንኤርትራውያን እዩ ነይሩ ኢልዎ። ሕጂ እንታይ ድብሎ ኣሎ መስለካ? ኣቦኻ ኣባል ናይ ኣንድነት እዩ ነይሩ እዩ ድብሎ ኣሎ ማለት እዩ። ረዲኻኒ? እወ። ካልኣይ ከዓኒ፣ እተን ከብትና ስለምንታይ ወሲድካ? ንሕና እኮ እየን። ኣቦይ እንድሕር ጌጋ ገይሩ፣ ስለምንታይ ብኽናን ኣድግናን ኣብ ዕራን ወሰዱ ኢልዎ? እ? ድሓር ገጭገጭ ምስ በለሉ፣ ስምዓኒ፣ ንስኻ ትጋደል ዘለኻ መሲልና ደኣ እምበር፣ ሽፍታ ኢኻ ኢልዎ። ንኢሳያስ ዲኹም ዝብል ዘሎ? ኦየ፣ ኦየ። እወ። እወ። ሕጂ ኣብ 86 እዩ። ሕጂ እንታይ ኢልዎ ኣልኣሚን መስለካ? ደይርስዓኒ፣ ሃብተ ማርያም ኢልዎ። ሎሚ መዓልቲ ኣቦኻ ወይ ክቕተሉ እዮም ወይ ክፍትሑ እዮም። ወይ ከዓ ክፍትሑ እዮም ኢልዎ። ምክንያቱ ኢሳያስ ከምዚ ገይሩ ዝደፍሮ ሰብኣይ ሰሚዑ ኣይፈልጥን ኢልዎ። እ? ሕጂ ከምዚኣ ኢሉ ርእሱ ሓሚሙ ከሎ መርዘን ሒዛቶ ከላ ንዓዲ ጥልያን ከይዱ። ዓዲ ጥልያን ከደ ከዓኒ ኣባ ኤፍሬም ተድላ ዝበሃሉ ጅግና ካብቶም ቀዳማይ ፈለስቲ እሱራት ናይ ፖለቲካ ዝነበሩ እዋ። ነይሮም። ስለምንታይ ንከምዚ ዝመሰሉ ኣቦና ምሰያይ ጽቡቕ ምትእስሳርን ምርኽኻብን ስለ ዘለዎም፣ ስለ ዝፈልጥዎ እቲ ኩሉ ኩነታት፣ ስለምንታይ ንከምዚኦም ዝመሰሉ ኣቦና ኣሲርካዮም ኢልዎ። ድሓር ቅድሚኡ ከዓ እንታይ ነይሩ? ኣብርሃም ተወልደ እውን ክሓልፍ ከሎ ካብ ዓድና ንዓላ ድሕሪ ወልዳይ ካሕሳይ፣ እቶም ዘይትፈልጥዎ፣ እቲ ሕብረተሰብና ስሩዕ ህይወት ነይርዎ። ኣንፊ መንገዲ፣ ኣንፊ በቕሊ፣ ኣንፊ መግቢ፣ ኳደረ ዝበሃል ብዙሕ ነገር ነይርዎ። ኣብ ዓድታት ድሕሪ ብፍላይ ወዲ ሸቃ ኮንካ ትፈልጦ ነገር፣ በቕሊ ዘድሊ እንድሕር ኣሎ ኮይኑ፣ ካብተን ዘለዋ ኣባቕል ናይቲ ዓዲ ኣየነይቲ እያ መስርዓ ጋሻ ተብጽሕ ተሰጋግር ስሩዕ እዩ ህይወት። ኣድጊ ምጽዓን እንተኾይኑ፣ ከምኡ እዩ። ሕጂ መገዲ ከዓ ዝሕብር እንተኾይኑ ከዓኒ ኣንፊ መንገዲ ዝበሃል ከኣ ኣሎ፣ ተረኛ ማለት እዩ ኣብቲ ስታይ፣ ኣብቲ ሲስተም። ኣብርሃም ተወልደ ንዓላ ከይድ ከሎ ግን ካብ ባርካ ወፂኡ እቲ መገዲ ቆሪፅዎ ክኸይድ ንዓላ ስለ ዘየፀገሞ፣ እሞ ከዓኒ ኣብ ዓላ እውን ኣብ ኣፈልባ ማለት እዩ፣ ኣኮይ ስለ ዝነበሩ ኣባል ኤርትራ ንኤርትራውያን ዝነበሩ ግራዝማች ተክለ ሃይማኖት በክሩ፣ እቲ ምትእስሳር ከዓ ስለ ዘሎ፣ እቲ ምስጢርነት ማለት እየ። ኣቦይ ብፀልማት ንኣብርሃም ተወልደ እውን ንዓላ ባዕሉ እዩ ሒዝዎ ከይዱ። ሕጂ እዚ እቲ ሰብ ምስጢር፣ ምክንያቱ ብየን ከም ዝኸዱ፣ ብየን ከም ዝወፁ ክፍለጥ ኣይድለን እዩ ነይሩ ማለት እዩ ሓፂሩ። እዚ ስለ ዝኾነ ኢሳያስ ከዓኒ፣ እዚ ምስ ነገሮ፣ እዚ ኩሉ፣ እዚ ኩሉ ንኢሳያስ ኣይምልከቶን እዩ፣ ኣየድልዮን እዩ ንዕኡ። ረዲኻኒ? ዳሕራይ ግን ናብ ዓጢላ ምስ ከደ፣ ከም ዝበልካ ኣባ ኤፍሬም ተድላ ምስ ተዛረብዎ፣ ቴሌግራም ገሩ፣ እዞም ሰብኣይ እዚኦም ቀልጢፍኩም ፍትሕዎም ኢልኩም እዩ ዝብል፣ ኣብ ዓጢላን ኮይኑ ኣብዚ ትእዛዝ ኣመሓላሊፉ ማለት እዩ። ሕጂ እቶም ኩሎም ኣብኡ ዝነበሩ ኣዝማድና ካብ ውጭ ጀሚርካ ክሳብ ካልኦት፣ ወዲ ከመ ዝበሃል ነይሩ፣ ኣብ ቀረባ ግዜ ዝመተ መራሕቲ፣ እዚ ጀነራል ገለመታት ኩሎም መፅኦም፣ "ንስኻ ዲኻ ኣቤ ባሻይ ኣብርሃ፣ ንስኻ ዲኻ ባሻይ ኣብርሃ?" ገለመ ኢሎሞ ማለት እዩ። እወ። ሕጂ ውጭ ምፅእ እንታይ ኢልዎ? በል ሕጂ ክትወፅእ ከለካ ክትፍትሕ ኢልዎ። ዋ፣ ደእስር ስብዓት ገይረ ኢልዎ ካሱ። ኣብ መጨረሽታ ግን ክትከይድ ዓድኻ ምስ በልዎ፣ በሉ 3 ዓመትን 7 ወርሕን ምሳም ተኣሲረ ኢልዎም። ሕጂ ሲ እንታይ ገይረ ኣሲርኩምኒ? ብኸመይ ከ ትፈትሑ ኣለኹም ኢልዎም ማለት እዩ። እወ። ንሕና ፍትሕዎ ዝብል ትእዛዝ ኣይመፅና እምበር፣ ገበኑ ንገርዎ፣ ብምንታይ ከም ተኣስረ ዝብል ኣይፈለጥናን ምስ በሎም፣ እሞ ኣነስ ዳኛ ዓዲ ስለ ዝኾንኩ፣ ካብ ኣቦይ ኣትሒዘ፣ ካብ ኣቦሓጎይ ምስገነን ጭቅነት እንዳበለ ዝበፀ ስለ ዝኾነ፣ መንግስቲ ከምዚ ትገብር ምስ በሎም፣ ኣንታ ሰብኣይ፣ ኣብዚ ዶ ትምሽምሽ ወይ ዓድኻ ትኸይድ ሎ መሽዑ ትሕቶ። ኣብ መጨረሽታ፣ ዓደይ ስባ ከይድ ኢልዎም፣ ንዓዲ ንሸላሎ ኣመሓላሊፎም ማለት እዩ። ኣብ ሸላሎ ደቀሞይ ነይሮም፣ ካብ ሸላሎ ሽዑ ብኸሰላ ገሮም፣ እቶም ደቀሞይ ሒዞሞ ንዓዲ ኣትዮም እብለካ። ኣብ 86 እቲ ተወርሳ ከብትታት ከተመለሳ ዶ? ኦ፣ ናተን ከኣኒ ከይነውሓካ ደኣ እምበር፣ ኣይ፣ ከመይ ኢለን ክምለሳ ደኣ? ሰብ እኳ ደይምለስ። እሞ ኣይመለስዎም ወሲዶም። ሰብ እኳ ደይምለስዎ። ብዛዕባአን እውን ሓቲቱሉ ክነሮ። ንኢሳያስ ድሕሪ ናጽነት፣ ተረዲኻኒ? ኣብ ኦፊሱ ከይዱ ሓቲትዎ። መን እዩ ሓታታይ እዚ? ኣቦይ። ሕራይ። ኣይትሕተት ኢለዮ ኣነ። ሕጂ ትዝክሩ እንተኾንኩም፣ ብፍላይ እቶም ኣስመራ ትመላለሱ ዝነበርኩም ወይ ሬድዮ ናይ ኤርትራ ትሰምዑ፣ ኣብ ወርሒ መስከረም ፕረሲደንትን ህዝብን ዝብል ፕሮግራም ነይሩ ናይ ሓሶት። ሓቀይ። ብድምፂ ሓፋሽ ዝጋለጥ። ሕጂ ኢሳያስ ነቶም ኩሎም፣ ህዝቢ ሕቶታት ዘለዎም፣ ኢንተርቪው ይቐርብዎም እሞኒ፣ ከም ፀገም ኣለና፣ ከም ችግር ኣለና፣ እዚ እንታይ ኣለና፣ እዚ እንታይ ኣለና ይብሉ። ሕጂ ንስኻ ኮፍ ኣቢሉ በቲ ሓደ ወገን ልቦም እዩ ዝሰርቆም ዘሎ፣ እንታይ ይሓስቡ ከም ዘለዉ እቲ ህዝቢ። እቲ ዓሻ ህዝቢ ግን ኢሳያስ መሳርሕቲ ስኢኑ እምበሪ፣ እሱ ስኮ ምስ ህዝቢ እውን ፀገም ህዝቢ ክፈትሕ ደልዩ ዝብል ኣተሓሳስባ ይገብር ማለት እዩ። ኣቦይ ግን እዚ እንዳፈለጠ ከሎ ከይድዎ ብሓፂሩ ተመላሊሱ፣ ተመላሊሱ፣ ኣነ እውን ኣይትኺድ ኢለዮ ከለኹ፣ ድሓን እዚኣስ ኣብ ሓቂ ከብፅሓ እየ። ሕጂ ወዲ 90 ዓመት ኮይነ፣ እስቲ እንታይ ከይተርፈኒ ኢሉኒ። ከይዱ ግን፣ ሓደ መዓልቲ ኣንጊሁ እቲ ቤት ፅሕፈት ፕረሲደንት ከይዱ። ካብ ፀበልካ ምስ ከደ ሕጂ፣ ኣነ እስቲ እንታይ ይብል ሕጂ እቲ፣ ኦፍ ኮርስ፣ እቲ ከከፍቲን ገለመለን ክወሰዳ ከለዋ ከዓኒ፣ ከምዚ ደቂ ኣቦኻ ዝበሃሉ እንዶ ኣንጻርካ ዝነበሩ ኣብቲ ዓዲ ብካልእ ትበኣስ ነበርካ። ናይ ጀማሂር ናይ ገለመለ ሓለፍቲ ኮይኖም ድላዮም ስጉምቲ ንክወስዱ ዝፍቀደሎም እዮም። ሕጂ ደቂ ኣቦይ ደሞ ወሲዶሞ እዮም ህዝባዊ ግንባር ንምባል እዩ ከይዱ። ኤንወይ ኣብቲ ቤት ፅሕፈት ምስ ከደ ምርኩሱ ሒዙ ኣይመፀን ዘሎ ፕረሲደንት ኢላ እታ ጓል ኣብኡ ዝነበረት ፀሓፊት። እሱ ኸዓ ኣሎ በቲ በትሪ ገሩ በቲ ምርኩሱ ሓሳዊት ንሎ እቲ ኢሳያስ ወጠን ኢልዋ። ከምኡ ምስ በላ፣ ግደፍ እዮም፣ እምፁ፣ እምፁ እስከ፣ እምፁ ኢልዋ። እ? ውፅ ኢልዋ? እምፁ፣ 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 ግደፍ እዮም፣ ግደፍ እዮም እዮም። ኦኬ። ረኺብዎ ብኣካል፣ ፅቡቅ ነገር ረኺብዎ። ምስ ረኸቦ ከዓ ቅድሚ ሽዑ ግን ተራኺቦም ኣይፈልጡን እዮም፣ ዋላ ተኣሲሮም ከለዉ፣ ዋላ ገለ ከለዉ? ኣይተራኸቡን፣ ኣይተራኸቡን፣ እወ። ኦኬ። ሕጂ፣ ምስ ተዘራረቦ ቀሰይ ገይሩ፣ ኣነ ከምዚ ኢለ ንኤርትራ፣ ንኤርትራውያን ነይረ ዶ፣ ንኣብርሃም ተወልደ ንዓላ ወሲደዮ ዶ ድብል ከብሎ፣ ፈልጥ እየ፣ ፈልጥ እየ፣ ፈልጥ እየ፣ እንታይ ጥቅሚ ሕጂ፣ እንታይ ጥቅሚ ኢልዎ። ደሓር፣ ኣነ ሲ ሳላ ኣምላኽኒ ሳላ ደቀይኒ ቀደም ልዕሊ ደቂ ኣቦይኒ ደቂ ሓወቦይኒ ተራእየ በሊዐ ሰትየ ዝጎደለኒ የብለይኒ። ሕጂ ከዓኒ እቲ ጉዳይ ሲ፣ ከምዚ ስለ ዘጋጠመኒ እተን ከብቲ ክመለሳላ ይደሊ ደይኮንኩስ ሰብ እኳ ክንደይ መንእሰይ እኳ ጠፊኡ ደቀይን ደቂ ደቀይን ጠፊኦም እቲ ሓቂ ክፈልጥ ስለ ዘለኹ እየ እሞኒ እቲ ስጉምቲ ልዕለይ ተወስደ ሲ ብደቂ ኣቦይ ድዩ ብዓኻትኩም ክፈልጥ ስለ ዘለኹ እየ ብሓፂሩ ኢልዎ። ዋው። ሕጂ፣ እንታይ ኢልዎ ገኒሑ ብሓፂሩ፣ ብዓዲ ገርኩም ምፅና ኢልዎ። እ? ወዮ ፕረሲደንትን ህዝብን ብቐጥታ ምስ ፕረሲደንት ክትራኸቡ ትኽእሉ ኢኹም ኢሉ ዋዕላ ኣውጁ ሲ፣ ተረዲኻኒ? ብዓዲ ገርኩም ምፅና ኢልዎም። ካብቶም ናይ ብድሆ ዝበሃሉ፣ ዳኛ ዓዲ ኮይኑ ዘሎ ወዲ ሓወቦና እዩ። እቲ ምድሃል ካብኡ ተጀሚሩ ማለት እዩ። ተረዲኻኒ? ኦኬ። ስለዚ እሳ ናይ ሓሶት ኣኼባ ዝበልካያስ እዚኣ እያ። እወ፣ ካብኡ ንድባርዋ ከይዱ፣ ኣብ ድባርዋ እውን ንስኹም እኮ ጠንቃም ከም ፈጠርኩም ኢና ኢሎሞም። እሱ እውን እቲ ሓቂ ከብፅሓ ስለ ዝደለየ እዩ። ፍትሒ ሲ ካብ ኢሳያስ ክመፅእ ኣይክእልን እዩ ዝብል እምነት ስለ ዝነበሮ እዩ። ተረዲኻኒ? መጨረሻ ግን መንደፈራ ከይዱ። ኣብ መንደፈራ ግን ኣብ ገዛ ዓፅዮም ኣብ ዘርዓት። ዓጽዮሞ ኣፈራሪሖሞ ህይወትኩም ዘይትደልይዋ ኢኹም ኢሎም። ኦይ፣ ሎሚ ደኣ እንተመትኩ እንዳ ገርግሽ እኳ ቅበል ኢሎም። ኣብ ሳሕል እንኳዕ ኣይመትኩ እምበር፣ ሎሚ ደኣ 100 ዓመት ቀሪበ እንታይ ክተርፈኒ? ኣብ እንዳ ገርግሽ እኳ ቅበል ኢልዎም ማለት እዩ። እወ። ስለዚ፣ እቲ ታሪኽ፣ ነዊሕ እንድዩ፣ ግን፣ ብኸምዚ ዝኾነ ኮይኑ፣ ምስዚ ኩሉ፣ ጸገማት ናይ ቤት ማእሰርትን፣ 3 ዓመትን ብለካሲ፣ ያ። ብሓቂ ሰውንካ ህዝባዊ ግንባር ማዕረበይ ስታንዳርድ እንድሕር ፍቃድ ዘይብልካ ኮረም እዮም ዘብሉካ በተገረም ኢሉ። እድሃኒ? ኦኬ። ክትግበር ከምዚ ሓሊፍዎ፣ 103 ዓመት ወዲኡ ኣብዚ ቀረባ ግዜ መይቱ ማለት እዩ። ኦልራይት። ክቡራን ሰማዕትና፣ ዳርጋ እቲ ግዜና እንዳኣኸለ እዩ ዘሎ። ናይ ደጃዝማች፣ ብላታ ካሕሳይ ማሉ፣ ትንክፍ ኣቢልና ከድና ነርና። ግን ብዓቢኡ እቲ ናቶም ቢብሊዮግራፊ ኣብ ስኒትና ወፂኡ ስለ ዘሎ፣ ኣብኡ እንዳኣተኹም ብፅሑፍ ከተንብቦ ትኽእሉ ኢኹም። ኣብ ስኒትና.com፣ ካብዚ ድሕሪ 2 ደቂቕ፣ 3 ደቂቕ ናይ ሕቶን ርእይቶን ክንኣቱ ኢና። ሃሎ፣ ኣብ ላይን ዘለኻ መን ክብል? ከማል እየ ናዝ። መርሓባ ከማል። መርሓባ ናዝ፣ ሰላም ንኹሉ። ያ። ጽቡቕ፣ እቲ፣ ዝግበር ዘሎ ታሪኻት ምግላጽን ምትእርራሙን ምምላእን ጽቡቕ እንዳኸደ ዝኸይድ ዘሎ እንድዩ። ግን ሕጂ ሓንቲ ነገር ኣላ፣ ኣነ ክምልሰላ ደልየ ዘለኹ። እታ እዚ ናይ ፋሉል ምንቅስቓስ ብታሕቲ ታሕቲ ዝኸይድ ዝነበረስ ገበን ደይኮነን ኢልካ እሞ ኣብኣ ክዛረብ ደልየ። ጽቡቕ። ብመሰረቱ ፋሉል ማለት እንታይ ማለት እዩ? እዚ ምንቅስቓስ እዚ ንመጀመርያ ግዜ ብ1860 ኣብ ሃገረ ፈረንሳ ብሚሸል ባኮኒን ዝተባህለ ፍላስፋ ዝተፈለሰ ሓሳብ እዩ። ኣብቲ ናቱ ፊሎሶፊ ኣቲኻ እንድሕር ርኢኻያ እንታይ እዩ ዝኣምን? ብመንግስቲ ብስርዓት ዘይኣምን ኮይኑ ማንም ውልቀ ሰብ ግን ናይ ገዛእ ንሱ ናጽነት ክህልዎ ኣለዎ ዝብል ፊሎሶፊ እዩ። እቲ ካልኣይ ገበን ድዩ? እቲ ምንቅስቓስ ታሕቲ ታሕቲ ዝኸይድ ዝነበረስ ገበን ደይኮነን ዝበልካዮ፣ እንድሕር ኣብ ተጋድሎ ሓርነት ኤርትራ ኾንካ ትዛረብ ዘለኻ፣ ብታሕቲ ታሕቲ ዘይኮነስ ብቕሉዕ እዩ ነይሩ። እሱ ኸኣ ኣብ ሳልሳይ ስሩዕ ኣኼባ ናይ ፈጻሚት ሽማግለ ዝተወስደ ውሳኔ ንዑ ንኽቃወሙ ዝተወስደ ምንቅስቓስ እዩ። ኦኬ። ምኽንያቱ ኣብኡ እንታይ ወሲኑ እቲ ኣኼባ? እቲ ንገብሮ ስምረት ምስተን ክልተ ህዝባዊ ሓይልታት ኣብ ክልተ ምስ ተፈንጨሉ፣ እቲ ወጻኢ ጉዳይ ልኡኽ ዝበሃል ወይ ብዕሰል ኻርጅያ ዝበሃል ብዑስማን ሳልሕ ሳቤ፣ ወልደኣብ ወልደማርያም፣ ዶክተር ጣሃ መሓመድ ኑር፣ ዓብዱራሕማን ኒክሩማ፣ ዑመር ቡርጅ ዝምራሕ ዝነበረ ምስ ተፈንጨለ፣ ምስ ክልቲኦም ኢና ስምረት ንገብር ምስ በለ እቲ ሰራዊት፣ ምስቲ ምሳና ዘሎ ሜዳ ስምረት ንገብር እምበር፣ ኣብ ሜዳ ደየሎ ውድብ ምስኡ ስምረት ክንገብር ኣይንኽእልን ኢና ትብል መንቀሊት ዝተንቀሳቐሰ ሕቶ እዩ። ያ። ስለዚ ቁሉዕ እዩ ነይሩ፣ ክሊር ከኣ እዩ። ኦኬ። ብመሰረቱ እቲ ስም እቲ ነቲ ኣብ ተጋድሎ ሓርነት ኤርትራ ዝነበረ ምንቅስቓስ ክወሃብ ይግባእ ድዩ ኣይግባእን ኣብ ዝብል እንድሕር ኮይኑ ግን ስምና ኣይኮነን። ነቶም ኣብቲ ምንቅስቓስ ዝነበርና ስምና ኣይኮነን። ሕጂ እውን እቲ ማህረምትን እቲ በትርን ገና ይቕጽል ስለ ዘሎ ጥራሕ እየ ዝምልስ ዘለኹ። ያ። እቲ ብኡ ዝንቀሳቐስ ዝነበረ ተጋዳላይ ንጹህ ተጋዳላይ እዩ። ሕቶ ድማ ነይርዎ እዩ። ሕጂ ንውድኦን ኢና እዚ ጉዳይ ዝርዳእኒ እዩ፣ ግን ንጹህ ተጋዳላይ እዩ። ምኽንያቱ እታ ሕቶ ንሳ እያ ነይራ። ካብኡ ምስ ቀጸለ ግን እቲ ምንቅስቓስ ግጉይ ዝኾነ ምንቅስቓሳት ወሲዱ፣ እቲ ክፈትሕ ዝግብኦ ከዓ ግጉይ ዝኾነ ፍታሕ ኣቕሪቡ። ስለዚ እቲ ኣብኡ ዝነበረ ተጋዳላይ መጀመርያ ምንቅስቓስ ምስ ከደ ብዓብደላ ኢድሪስ ዝምራሕ ስጉምቲ ምስ ተወስደ ኣብ ተኹስሳት ኣትዩ ኣብኡ መስዋእትነት ከፊሉ። ሓደ ኣብ ማእሰርቲ ምስ ኣተወ ኣብ ውሽጢ ማእሰርቲ ህይወቶም ዝኸፈሉ ተጋደልቲ ስለ ዘለዉ ኣብ ውሽጢ ማእሰርቲ ከዓ ህይወቱ ከፊሉ። ካብ ማእሰርቲ ድሕሪ ምውፃእ ከዓ ኣብ ኲናት ምስ ኢትዮጵያን ኣብ ሕድሕድ ውግእ ምስ ሻዕብያን ህይወቱ ዝኸፈለ እዩ። ስለዚ ዝተደጋገመ መስዋእትነት ዝኸፈለ ምንቅስቓስን ሰራዊትን ከሎ ፋሉል ዝበሃል ሽም ንዕኡ ሽሙ ኣይኮነን። ኣብ መወዳእታ እውን ፖለቲካውን ስርሒታውን ቤት ጽሕፈት ናይ ተጋድሎ ሓርነት ኤርትራ ስሙ ኣይኮነን፣ እዚ ግጉይ እዩ። እቲ ዝወሃቦ ስም ግን ሕሉፍ ጸጋምነት፣ ኡልትራ ሌፍቲዝም እዩ እዚ ምንቅስቓስ እዚ ዝብል በዚ ተደምዲሙ እዩ። ነዚ ሽም እዚ መጀመርያ ኣብ መጽሔት ይኹን ኣብ ዘረባ ወኪል ዕዮ ዜና ናይ ተጋድሎ ሓርነት ኤርትራ ኣባል ፈጻሚ ሽማግለ ዝነበረ ተስፋማርያም ወልደማርያም እዩ ወሲድዎ። ዳሕራይ ግን ኣብ ከበሳ ኣኼባታት ክገብር ከሎ ንሕና ኣይኮናን ኣውጺእናዮ እቲ ስም፣ ህዝቢ እዩ ኣውጺእዎ እቲ ስም ኢሉ። እቶም ህዝቢ ኸኣ ኣብ ኣኼባ ሓቲቶሞ፣ ንሕና ነዞም ተንቀሳቐስቲ ደቅና ፋሉል ዝብል ስም ኣየውጻእናሎምን፣ ንሕና ደቅና ጠፊኦምና ደቅና ኣምጹልና ኢና ዝበልናኩም ዝብል ከኣ ኣብ ኣኼባ ናይ ህዝቢ መሊሶምሉ እዮም ንዕኡ። ስለዚ እዚ ኩሉ ሕጂ ክንውድኦ ኣይኮናን፣ ግን እዚ ኩሉ ሓቅነታት እንከሎ ግደፎ፣ ብድሕሪኡ ክንደይ ከይዱ እንድዩ፣ ካብ ፖለቲካውያን ድዮም፣ ካብ መራሕቲ ናይቲ ውድብ ድዮም፣ ካብ ደረፍቲ ድዮም፣ ካብ ጸሓፍትን ገጠምትን ድዮም፣ ክሳብ ሕጂ መልሓሶም ከየጽረዩ ጥራይ ፋሉል ብዝብል ዝኸድዎ ዘለዉ፣ ነቶም ኣብቲ ምንቅስቓስ ዝነበርና ስምና ኣይኮነን። ወላ እቲ ወዲ ፖለቲካውን ስርዒታውን ቤት ጽሕፈት ብሕሉፍ ጸጋምነት እንድሕር ኢልዎ ኮይኑ፣ ንውድቦም ዝኣምኑ እንድሕር ኮይኖም፣ መትከላውያን እንድሕር ኮይኖም፣ በቲ ውድቦም ዝሃቦም መደምደምታ ክኸዱ ይኽእሉ ኣለዉ። Right. ስለዚ እዚኣ እያ። ከም መጀመርያ እውን ንሕና ኣብ ማእሰርቲ ከለና፣ ሓደ ዮሃንስ ዝበሃል ካድር መጺና ንመጀመርያ። እዚ ኣብ ባርካ ኣብ ዓሌት ከለና እዩ። እዚ ዮሃንስ እዚ ቅድም ኣብ ክፍሊ ሙዚቃ ምስ ፖሊስ ዝነበረ እዩ፣ ደሓር ሓላፊ ናይ መደበር ሓይልታት መሪሕ ዝነበረ እዩ። ግን ከም ቀዳማይ ፖለቲካ መምህር ኣብ ማእሰርቲ መጺኡ ንመጀመርያ ግዜ እዛ ናይ ፋሉልነት ኣልዒሉ። ንሕና ድማ ጋና ኣብኡ ብዙሓት ኣለና ኣብቲ ዘሪባ ወይ ኣብቲ ቤት ማእሰርቲ። ስለዚ እንታይ ይብል? እዚ ኣብ ተጋድሎ ሓርነት ኤርትራ ዝተረኣየ ፋሉላዊ ምንቅስቓስ ኣብ ካልኣይ ሃገራዊ ጉባኤ ስልጣን ስለ ዘይሓዘ እዩ ኢሉ ገሊጹ። መግለጺኡ ምስ ወደቡ ሕቶታት ክንኣቱ ከለና፣ ሕቶ ምስ በለ ዳርጋ 20 ወይ 30 ዝኸውን ኣእዳው ሓፍ ኢሉ፣ ግን ብኣጋጣሚ ኮይኑ ንተወልደ ገብረዝጊ ዕድል ተዋሂብዎ። ተወልደ ገብረዝጊ ወኪል ሕብረተሰባዊ ቤት ጽሕፈት ኣብ ሓማሴን ወይ ኣብ ቁጽሪ 8 ዝነበረ፣ ኣብዚ ቀረባ ግዜ ኣብ ኤውሮጳ ዝዓረፈ እዩ። እንታይ ኢሉ ሓቲትዎ? እንተ ደኣ ኣብ ካልኣይ ሃገራዊ ጉባኤ ስልጣን ዘይሓዘ ኮይኑ፣ እሞ እቲ ፋሉልነት ከኣ ኣብ ናይ ውልቀ ናጽነት እዩ ዝኣምን፣ ኣብ ስርዓት፣ ኣብ መንግስቲ ዘይኣምን እንድሕር ኮይኑስ፣ ከመይ ገይሩ ፋሉላዊ ዝብል ሽም ክትህቦ ሂብኩሞ ኣለኹም ኢሉ ሓቲትዎ። ነዚኣ ክምልስ ኣይከኣለን፣ ካልኣይ መዓልቲ ብኡ ገይሩ ጠፊኡ። ብዝኾነ፣ ሕጽር ዝበለ እዚኣ ክብል ደልየ፣ እቲ ግዜ ኣኺሉ ኣሎ። ያ። ነዊሕን ሰፊሕን እዩ፣ ብዙሕ ዘዛርብ እዩ እቲ ጉዳይ እቲ፣ ግን፣ ክንደይ ግዜ እሞ ክንሓልፋ ደኣ ክንምልስ ተገዲድና ኣለና። የቐንየለይ። Thank you, thank you, Kamal. Your contribution always is valid and solid. እቲ ዮሃንስ ዝበልካዮ ከዓ እቲ ናይ ሙዚቃ ነይሩ ዝበልካዮ ዮሃንስ ኣርኣያ እዩ ዝበሃል። All right, thank you, Kamal. All right, all right. Thank you, thank you. Thank you. ኣብ ላይን ዘለኻ መን ክብል? ኣነ ዘካርያስ። መርሓባ ዘካርያስ። ከመይ ከ? መጀመርያ ንከማል ናይ ብሓቂ የድንቆ፣ ናይ ብሓቂ ከ የመስግኖ። ጽቡቅ ገር ገሊጽዋ። That is the right. ብሕቡእ ሕቡእ ዝኸይድ ኣይነበረን። ኣብ ሓማሴን ረመዳን ሙሳ መራሕ በጠሮና ኮፍ ኢሉ ከሎ እቲ ጉዳይ ንሱ ከሎ ኢና ነተግብሮ ነርና። ዋላ ናይ ስዒድ ሳልሕ እውን ስዒድ ሳልሕ መራሕ ከላ እያ ተግብሮ ነራ። ማሕሙድና መጨረሻ ግን እቲ መሪሕነት ካብ ዓቕሙ ንላዕሊ ስለ ዝኾነ ብጌጋ ፈቲሕዎ ብሕጽር ዝበለ። ሓደ ካብቲ ዘገርመኩም እቲ ሰራዊት ምስ ከደ ኣብ ህዝባዊ ግንባር እውን ቀጥታ ኢዱ ኣይኮነን ሂቡ። ንሕና ንተጋድሎ ሓርነት ኤርትራ ሪፎርም ክንገብር ስለ ንደሊ ዘለና ቦታ ሃቡና እኮ ኢሎም እቲ መጀመርያ። ገለ ገለ ሰባት ከይድኩም እኮ ተዛሪቦም። ኖ። ተጋድሎ ሓርነት ህዝባዊ ግንባር እዞም ዘለዋ ውድባት ከማን ክጸረና ኣይከኣለን፣ ትኣትዉ እተዉ፣ ትኣትዉ ከኣ ትምለሱ ኢሎሞ። ተረዲእካ ባረ? ሓደ ካብኣቶም ሕጂ ንስኻ ኢኻ። እወ፣ ሕጂ እንታይ ክብለካ ደልየ መስለካ? እቲ ምንቅስቃስ ቅኑዕ ምንቅስቃስ እዩ ነይሩ፣ ግን ዘይሽሙ ሂቦሞ። ሕጂ ጽቡቅ ኣይረኸበን፣ ኣብ ህዝባዊ ግንባር ጽቡቅ ኣይረኸበን፣ ናብ ተጋድሎ ሓርነት ኤርትራ ጽቡቅ ኣይረኸበን። ኩሉ ተዳሂቑ ተፊቱ መንእሰይ ማለት እዩ። እቲ ዘለዓሎ ሕቶታት ቅኑዕ ሕቶ እዩ ነይሩ። ቅኑዕ ሕቶ ኣብ ቦትኡ እዩ ነይሩ። ነቲ ዝነበረ ግዕዝና ንምእላይ ጥራይ እዩ ተኻይዱ። ብዝኾነ ግን፣ ጽቡቅ ገር ገሊጽዎ ኣሎ። ካብኡ ንላዕሊ ኣነ ክገልጾ ኣይክእልን እየ። እታ ናይ ተስፋልደት ግን፣ ብጣዕሚ ጽቡቅ ዘደንቕ ታሪኽ ክነግረና ጸኒሑ። እቶም ገዛ ኣነ ክርእዮም ኣለኒ። ናይ ቃልሲ ገዛ እዩ። እቲ ስድራ ቤት ብምሉኡ ካብ ኣቦ ኣብርሃ ጀሚርካ ዕድሚኦም ምሉእ ተቃለስቲ ንፍትሒ ዝተቃለሱ እዮም። ሕጂ እውን ንሪኦ ኣለና ኣብ ደቆም ማለት እዩ። ኣቦ ኣብርሃ ከዓ ፍሉጥ ሰብ እዮም። ንዖም ዘይፈልጥ ሰብ የለን። እንታይ እንታይ ዓይነት ተራ ነይርዎም ኣብቲ ከባቢ ኣብ ምሉእ ሸውዓተ ሰብ ኣብ ከባቢ ሰፋ ምሉእ ፍሉጥ እዮም። ዋላ ኣብ ከባቢ እቲ ቦታ ፍሉጥ ሰብኣይ እዮም። ከምዚ ዝበሎም ኣብዚ ቀረባ ግዜ መዓሪፎም። ኣነ እንታይ ክሓቶ ደልየ ነይረ ተስፋ ልደት ኣብቲ ግዜ በዓል ወልዳይ ካሕሳይ ዝመፅሉ ኣብቲ ከባቢ ዝመፅሉ ግዜ ተጋድሎ ሓርነት ኤርትራ ንመጀመርያ ግዜ ሽዑ ትቀላቀለሉ ዝነበረት ናብ በዓል ሊባን ይኹን ናብ በዓል ሙሉእ ዝሰፋ ይኹን ናብ በዓል ዜዳ ትቀላቀለሉ ዝነበረት ግዜ ኣቶ ብርሃን ማና ዝበሃል ተጋዳላይ መራሕ ጋንታ ገለ እዩ ነይሩ። ከማን ኣብቲ ግዜ እቲ ይብልዎ ምስኣቶም መፅኡ ነይሩ። ኣብቲ ግዜ እቲ ሸዓ መጨረሻ ተራእዩ። ብድሕሪኡ ጠፊኡ። ሕጂ ኣብቲ ወረ እቶም ስድራ ቤቱ ስጋብ ሕጂ ብግቡእ ብዕሊ ኣይተረድኡን። ገሊኦም ኣብ ህዝባዊ ሓይልታት ምስ ከደ ተቐቲሉ ምስቶም እንታሽሙ ይብሉ፣ ገሊኦም ካብ ተጋድሎ ሓርነት ኤርትራ እዩ ቀቲሎሞ ገለ ይበሃል ኣይፍለጥን እዩ። ብዙሕ ነገራት እቲ ሓውን ብድሕሪኡ ነቲ ጉዳይ ከፃሪ ተጋድሎ ሓርነት ኤርትራ ከይዱ ስጋብ ምስ መሪሕነት ተራኺቡ ኣፍልጦ ከም ዘይብሎም ነጊሮም። መጨረሻ ንሱ እውን ተሰዊኡ፣ እቲ ሓው እውን ተሰዊኡ ማለት እዩ። ኣብ ህዝባዊ ሓይልታት ወፂኡ ኣብኡ ተሰዊኡ፣ ህዝባዊ ግንባር ተሰዊኡ ማለት እዩ። ሕጂ እንታይ ኣፍልጦ ኮን ክህልዎ ኸውን ብዛዕባ እዚ? ኦኬ። ኣቶ ብርሃን ማና ገለ ፍልጦ እንተለዎ፣ ዋላ ንሱ እንተዘይብሉ ከማን ዓረቢ ህብቲ ማርያም ኣፍልጦ ህልዎ ምኸውን ዝብል እምነት ኣለኒ እሞ ብዛዕባኡ ገለ እንታይ ኣፍልጦ ኣለካ ንምባል እየ እታ ሕቶ። ካልእ እቲ ናይ ኣቦይ እንታይ መስለካ ኣብዚ ግዜ እዚ ካብ ዘገልገለስ ተውደልደለ እንዲ ኮይኑ ዘሎ ኣብ ታሪክ ክርስዑ ዘይግብኦም ኣብቲ ናይ ቃልሲ ሕጂ ክጠቕሶም ፀኒሑ ኣቦኡ ማለት እዮም። ካልኦትን ብዙሓት ከምኡ ዝኣምሰሉ ኣለዉ። ዓለም ምስ ዘሎ ጥራይ ስለ ተሻሩ ከዓ ሕጂ እቲ ስርዓት ዳርጋ ኩሉ ነዚኦም ከምዚ ኣለዉ ገይርዎም እዩ ቃልሲ ናቶም። እዚ ምስ ናይ ብጣዕሚ ተሓጒሰ እየ ኣነ። ብጣዕሚ ፅቡቅ ፅቡቅ ገይሩ ገሊፅዎ ኣሎ። ኪንኡ እውን ኣሎ፣ ብዙሕ ኣሎ ክግለፅ ዝግብኦ። ዝኾነ ግን እዚኣ ዝሓተትኩ ሕቶ እንተትምልሰለይ ፅቡቅ ነይሩ፣ እንድሕር ትፈልጣ ዝኾነ ሓበሬታ እንተት ኣለዎ። All right, thank you, ዘካርያስ። ግዜና ዋርጋ እንዳ ኣኺለ እያ። እታ ናይዞም ዘካርያስ ዝሓተታ ናይ ዮሃንስ ኣብርሃም ማና። ኦኬ፣ ናባይ ድያ ናዝ? እዋ፣ ኣፍልጦ ኣለካ ዶ? ኖ፣ ኖ፣ እዚ እንታይ መስለካ? እዚ ምናልባሽ ንኣያ እየ ድብሎ ንሃብተ ማርያም ማለት እዩ፣ ሓወይ። ክውከሶ እንተለይ ኮይኑ፣ ኣነ እቶም ተጋደልቲ ዝመፁ ሽዑ እቲ በዓል ዓብደላ ፅጋይ፣ በዓል ገብረ ህይወት ሕምበርቲ፣ ኩሎም እንደ ዝክሮም። እዋ። ካብ ዓቕመይ ንላዕሊ፣ ካብ ተመክሮይ ንላዕሊ፣ ካብ ዕድመይ ንላዕሊ ስለ ዝኾነ፣ ደሓን። መን ኣበይ ጠፊኡ፣ ኣበይ ኣቢሉ ኣይፈልጥን እየ እሞኒ። ተወኪስካ ከተምፅኣልና እውን ትኽእል ተወኪሰ ኢኻ። ግን I will try my best ማለት እየ። ኦኬ። ናይ ሎሚ መዓልቲ ሕቶታት ኣብዚ ክውድኦ እየ። ብኩሉ እኳ ኣይወዳእኩዎን፣ ግን ዳርጋ ናብዚ ክኣቱ እየ። ኣብ መጻኢ ካብቲ ንስኻ፣ ሓውኻ ኣምጻኣሉ፣ ኣምጻእዩ ኢልካ ተኣሰርካሉ ጀሚርና፣ I mean፣ ካብ 76 ስጋዕ 80 ዝወዓልካዮ ስርዒታት፣ ዝነበርካዮ መደባት ከተዘንትወልና ኢኻ። ናይ ሎሚ ምሸት ታሪኽና ግን ኣብዚ ክንውድእ ኢና። እዚ ክብለካ ከለኹ ኣብዚ ነቕርበኩም ዘለና ነቲ ታሪኽ ናይ ቀደም ምፍላጥ ጥራይ ዘይኮነ፣ ምስዚ ሕጂ ህሉ ኩነታት ከተዛምድዎ። ህዝቢ ኤርትራ ይጸንት ኣሎ። ህዝቢ ኤርትራ ኣብ በገዛእ ሃገሩ እስረኛ ኮይኑ ኣሎ። ህዝቢ ኤርትራ ኣፉ ክዛረብ ከም ዘይክእል ብኣፉ ተዓቢሱ ኣሎ። እዚ ኩሉ እዚ ኸዓ እቲ ሰውራ ዘምጽኦ እዩ። ሰውራ ካብ ኢትዮጵያ ኣፍኩም ተዓብሰኩም ንሕና ነፃ ከነውፅኣኩም ኢና ኢሉ ተቃሊሱ ከብቅዕ ምእንቲ ሓርነትን ነፃነትን ኢሎም ህዝባዊ ግንባር ተቃሊሶም ህይወቶም ሰዊኦም ብላዕሊ ይግደፍ ዝበሃል ሕቡእ ምስጢር ዝነበረ ፓርቲ ንህዝቢ ኤርትራ የጽንቶን ይውድኦን ኣሎ። እንታይ ኮን ኸውን መፍትሒኡ? እዚ እግሪ መንገድኹም እንዳሓሰብኩምሉ ክትከዱ ኣለኩም። I thank you፣ ተስፋ ልደት። ዝመጽእ ዘሎ ሰሙን የራኽበና። ኦኬ፣ thank you። ሰላም ቅነ ንኹላና ኣሕዋት። Thank you። Alright። ሓጋገዝ ንማላእ ብሓፂሩ ጉዳይ ናይ ሳይት ኦኬ። Thank you።